إن الحمد لله نحمده ونستعينه ونستغفره ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. فصلاة ربي وتسليماته عليه وعلى آله وصحبه ومن استن بسنته إلى يوم الدين. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ኣብ ሱረት البقرة ኢና ዘለና፣ ኩላህና ከም እንፈልጦ። يقول الله سبحانه وتعالى بعد أعوذ بالله من الشيطان الرجيم: يا أيها الذين آمنوا ادخلوا في السلم كافة ولا تتبعوا خطوات الشيطان إنه لكم عدو مبين. فإن زللتم من بعد ما جاءتكم البينات فاعلموا أن الله عزيز حكيم. هل ينظرون إلا أن يأتيهم الله في ظلل من الغمام والملائكة وقضي الأمر وإلى الله ترجع الأمور. سل بني إسرائيل كم آتيناهم من آية بينة ومن يبدل نعمة الله من بعد ما جاءته فإن الله شديد العقاب. زين للذين كفروا الحياة الدنيا ويسخرون من الذين آمنوا والذين اتقوا فوقهم يوم القيامة والله يرزق من يشاء بغير حساب. كان الناس أمة واحدة فبعث الله النبيين مبشرين ومنذرين، مبشرين ومنذرين وأنزل معهم الكتاب بالحق ليحكم بين الناس فيما اختلفوا فيه وما اختلف فيه إلا الذين أوتوه من بعد ما جاءتهم البينات بغيا بينهم فهدى الله الذين آمنوا لما اختلفوا فيه من الحق بإذنه والله يهدي من يشاء إلى صراط مستقيم. أم حسبتم أن تدخلوا الجنة ولما يأتكم مثل الذين خلوا من قبلكم مستهم البأساء والضراء وزلزلوا حتى حتى يقول الرسول والذين آمنوا معه متى نصر الله ألا إن نصر الله قريب. يسألونك ماذا ينفقون قل ما أنفقتم من خير فللوالدين والأقربين واليتامى والمساكين وابن السبيل وما تفعلوا من خير فإن الله به عليم. እንሻ ኣላህ ክሳዕ እዛ ኣያ እዚኣ ሎም መዓልቲ ክንፍስርን ክንትንትንን ኢና። ግዜ ተኣኺሉ ማለት እዩ። ግዜ ተዘይኣኺሉና ድማ እንሻ ኣላህ ኣብ ዝበደሎ ሰሙን ንምልኦ። ፈላህ ስብሓነሁ ወተዓላ ኣብታ መበል 208 ዝቐራእናያ ኣያ ኣላህ ስብሓነሁ ወተዓላ ፃውዒት የመሓላልፍ ኣሎ ማለት እዩ። እዚ ፃውዒት እዚ ንመን እዩ? ነቶም ዝኣመኑ፣ ነቶም መገዲ ኢማን፣ መገዲ ኣላህ፣ መገዲ ነቢ ሙሓመድ ሰለላሁ ዐለይሂ ወሰለም ተቐቢሎም ብኡ ዝኣመኑ ፃውዒት የመሓላልፈሎም ኣሎ። فيقول الله سبحانه وتعالى يا أيها الذين آمنوا ادخلوا في السلم كافة። ኣንቱም ብኣይ ብሓደነተይ ሓደ ከም ምዃነይ ዝኣመንኩምለይ፣ ብነቢ ሙሓመድ ሰለላሁ ዐለይሂ ወሰለም ልኡኽ ምዃኑ ዝኣመንኩም ኣንቱም ሰባት፣ ንዑ ኣብቲ እስልምና ብምሉኡ እተዉ። ادخلوا في السلم፣ السلم هنا እንታይ ማለት እዩ? الإسلام። ادخلوا في السلم أي ادخلوا في الإسلام፣ ኣብ እስልምና ብምሉኡ ማለት ገለ ካብ እስልምና መሪፅኩም ንዓኹም ዝሰማማዕ፣ ንዓኹም ኣብ ኣዱንያ ጥራይ ዝጠቕመኩም፣ ንዓይ ኣነ ክእለ ኣነ እዚ ደስ ኢሉኒ ከይበልካ፣ ኩሉ ትእዛዝ ኣላህ ስብሓነሁ ወተዓላ ዝመፀካ፣ ትእዛዝ ነቢና ሙሓመድ ሰለላሁ ዐለይሂ ወሰለም ዝመፀካ ኩሉ ብሓፈሽኡ ተቐበሎ፣ ናተይ ኢልካ ሓዞ። ኣብ ኩሉ ትእዛዝ፣ ኣብቲ ትሕቲ ትእዛዝ ነቢና ሙሓመድን ትእዛዝ ኣላህ ስብሓነሁ ወተዓላ ብቕድሚኡ እውን ኣብ ትሕቲኡ ክትከውን ኣለካ ማለት እዩ። ስለዚ ሸርዒ እስልምና ኩሉ ምንም ከይገደፍኩም፣ ነዝን ነትን ከይበልኩም፣ ብዊንታኹም ከይመረፅኩም፣ ማለት ዊን ዝበለካ፣ ደስ ዝበለካን ካብቲ ናይ ሸርዒ ተወሲድካ፣ እቲ ደስ ዘይብለካን ዊን ዘይብለካን ንዕኡ ክትሰግርን ንዕኡ ክትግህስን ኣብዚ ከይበፃሕካ እንታይ ኢላ ክትገብር ኣለካ ማለት እዩ? ቀጥ ኢልካ ኩሉ ነቲ ትእዛዝ ኣላህ ስብሓነሁ ወተዓላ ክትሕዞ ኣለካ። እዚ ብዝያዳ ኣላህ ስብሓነሁ ወተዓላ ዘረጋገፆ ድማ ይብሉ ዑለማ ገሊኦም፣ ኣብቲ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ካብቶም ኣህልል ኪታብ፣ ማለት ካብቶም ኣይሁዳውያን ኣብ መዲና ዝነበሩ፣ ካብቲ ዝነበርዎ ዲን ማለት ናይ ኣይሁዳውያን እስልምና መሪፆም ማለት ኣብ እስልምና ይኣትዉ ማለት እዩ። ኣብ እስልምና ኣትዮም ከብቅዑ ገለ ካብኣቶም እቲ ቅድሚ ሕጂ ዝነበረ ኪታብ ማለት ተውራት ካብ ኣላህ ዝወረደ እንድዩ፣ ኪታብ ኣላህ ስብሓነሁ ወተዓላ እንድዩ። እሱ እውን እንተንበብናዮን ብኡ ከምቲ ቅድሚ ሕጂ ጸሎት ንገብሮ ዝነበርና ጸሎት ተገበርናሉን እንተንበብናዮንሲ ኣጅሪ ኣለዎ ኸውን ገለ ኢሎም እዚ ሓሳብ ስለ ዝነበሮም፣ ወረ ገሊኦም ነቢና ሙሓመድ ሰለላሁ ዐለይሂ ወሰለም እውን ከምዝን ከምዝን ኢሎም ዝጠቐሱሉ ነይሮም። ፈላህ ስብሓነሁ ወተዓላ ነዞም ሰባት እዚኦም ብዝያዳ የረጋግጸሎም ኣሎ ማለት እዩ። ادخلوا في السلم كافة፣ ነቲ እስልምና መሪጽኩሞ እንዲኹም፣ ኣብ እስልምና ኣቲኹም እንዲኹም እሞ ንድሕሪት ኣይትመለሱ። ኩሉ ነቲ እስልምና ደኣ ቀጥ ኣቢልኩም ሓዝዎ። እቲ ተውራት ክትኣምንሉ እንተ ደኣ ኮይንኩም ድማ ከም ካብ ኣላህ ስብሓነሁ ወተዓላ ዝወረደ ኪታብ እመነሉ ኣለዎ። እቲ ኣብኡ ዝነበረ ቃላት እውን ቃላት ኣላህ ምዃኑ፣ እቲ ቀንዲ ካብ ኣላህ ስብሓነሁ ወተዓላ ዝወረደ፣ እቲ ባዕሎም ብኢዶም ዘእተዎ ዘይኮነ፣ እቲ ቀንዲ ቃላት ኣላህ ስብሓነሁ ወተዓላ ብሓፈሽኡ ኩላህና ንኣምነሉ ኢና። ዝኾነ ይኹን ኣስላማይ እውን ተውራት፣ እንጂል፣ እቲ ኣብ ነቢና ሙሳን ኣብ ነቢና ዒሳን ዓለይሂም ሰላም ዝወረዘ ኪታብ ካብ ኣላህ ስብሓነሁ ወተዓላ ምዃኑ፣ ቃል ኣላህ ስብሓነሁ ወተዓላ ዝሓዘለ መጽሓፍን ኪታብን ከም ምዃኑ ክንኣምን ኢና። ብሓፈሽኡ ክንኣምን ይግብኣና እዩ። ብሓፈሽኡ እውን ንኣምነሉ ማለት እዩ። ግን እዚ ኪታብ እዚ በቲ ኪታብ ቁርኣን ስለ እተሰረዘ፣ በቲ ብኡ ዘሎ ቃላት፣ በቲ ብኡ ዘሎ ትእዛዛት፣ በቲ ብኡ ዘሎ ሸሪዓ፣ በቲ ብኡ ዘሎ ቀይድታት ክትቅየድ ኣይትሕተትን ኢኻ። እቲ ብኡ ዘሎ ኩሉ ስሩዝ እዩ ዝሕሰብ። እንተ ደኣ ምስቲ ዲንካ እውን ዝሰማማዕ ቃላት ኣሎ ኮይኑ ወይ ከዓ ትእዛዛት ኣሎ ኮይኑ፣ ኣብቲ እስልምና ወይ ከዓ ኣብቲ ክታብ ቁርኣን ወሪዱ ኮይኑ ኢኻ ትኽተሎ ዘለኻ ደኣ እምበር፣ ቅድሚ ሕጂ ነይሩ ኢልካ ኣይኮንካን ትኽተሎ ዘለኻ። ስለዚ እቲ ቀንዲ ሕጂ ቀጥ ኢልካ ክትሕዞ ዘለካ፣ ቀጥ ኣቢልካ ክትሕዞ ዘለካ ኣየናይ እዩ? እቲ ኣብ ክታብ ቁርኣን ዘሎ እዩ። እወ፣ እቲ ቅድሚ ሕጂ ዝነበረ ክታብቲ ካብ ኣላህ ስብሓነሁ ወተዓላ ይውረድ ደኣ እምበር፣ ብሓፈሽኡ ክእመኖ ኣለዎ። ግን ካብ ኣላህ ወሪዱ እዩ እሞ፣ ገለ ገለ ካብኡ እንተ ደኣ ምስቲ እስኻ ደስ ዝብለካ ኮይኑ ወይ እውን ካብ ኣላህ ስብሓነሁ ወተዓላ ወሪዱ ኢልካ ብኡ ኣብ ግብሪ ከተውዕሎ፣ ብኡ ጌርካ ዒባዳ ክትገብር፣ ብኡ ጌርካ ኣምልኾት ክትገብር፣ እዚ ነገር እዚ ኣይፍቀድን እዩ። ሊዛሊክ ኣላህ ስብሓነሁ ወተዓላ ነዞም ሙእሚኒን፣ ነቶም መገዲ ኢማን ዝመረጹ፣ ኡድኹሉ ፊ ስልሚ ካፋ፣ ኣብቲ እስልምና ብምሉኡ ብሓፈሽኡ ነትን ነትን ከይበልኩም እተዉ። እቲ ነቢና ሙሓመድ ሰለላሁ ዐለይሂ ወሰለም ሒዝዎ ዝመጸ ክታብ ቁርኣን፣ እሱ ዝብለኩም ዘሎ ትእዛዛት ሱና ተኸተልዎ። ካብቲ ዝበለኩም እውን ፈጺምኩም ገለ ገለን ኣይትግደፉ። እንታይ ደኣ ንኹሉ ቀጥ ኣቢልኩም ሓዝዎ። ثم يقول الله سبحانه وتعالى: ولا تتبعوا خطوات الشيطان። ከምኡ እውን ኣሰር ሸይጣን ኣይትከተሉ። ምኽንያቱ ካብቲ ክታብ ኣላህ ስብሓነሁ ወተዓላ ዘውጻካን ካብቲ መገዲ ሓቂ ዘርሕቐካን መን እዩ? ኩሉ ግዜ ሸይጣን ስለ ዝኾነ። እሞ የጠንቅቐና ኣሎ ኣላህ ስብሓነሁ ወተዓላ መገዲ ሸይጣን ከይንኽተል፣ ደድሕሪ ሸይጣን፣ ኣሰር ሸይጣን ተኸቲልና እውን ነቲ ኣላህ ስብሓነሁ ወተዓላ ዝኣዘዘና ረሲዕና፣ ኣላህ ስብሓነሁ ወተዓላ ዘይኣዘዞ ባዕልና ምሂዝና ይኹን ወይ እውን ከም ሓድሽ ኣብ ዲን ከነእቱ ይኹን ወይ ከኣ ማዕስያ፣ ኣላህ ስብሓነሁ ወተዓላ ዘይፈትዎ፣ ኣላህ ስብሓነሁ ወተዓላ ዘይኣዘዞ ማዕስያ ክንገብር እውን፣ እዚ ኩሉ ካብኡ ክንጥንቀቕ ኣለና። እዚ ኩሉ እንታይ እዩ ዝሕሰብ? ኹጡዋት ሸይጣን። ሸይጣን ከጋግየካ እንተ ደኣ ኮይኑ ብዙሕ ዓይነት መጋገዪ ኣለዎ። ሓዲኡ ወይ ማዕስያ ማለት ካብቲ ኣላህ ስብሓነሁ ወተዓላ ዝኣዘዘካ ትእዛዛት ካብኡ ከርሕቐካ፣ ኣይምእዘዝን ኢልካ ማዕስያ ክትፍጽም፣ ጌጋ ክትፍጽም፣ ወንጀል ክትፍጽም፣ ገበን ክትፍጽም ማለት እዩ። እዚ ሓደ እዩ። ወይ እውን ሓድሓደ ግዜ እንተ ደኣ እስኻስ ብዝያዳ በቲ ዲን ኣጥቢቕካ ትሕዝ ኣለኻ እንተ ደኣ ኮይንካ፣ ተመሱክ ኣለካ፣ ኣብ ማዕስያ ድማ እንተ ደኣ ከራኽበልካ ዘይከኣለ ናበይ ይኸይድ? ካልእ መንገዲ ድማ ይፍትን ማለት እዩ። ኣበይ ይኣቱ? ኣብቲ ናይ ቢድዓ፣ ኣብቲ ናይ ሕደሳ፣ ኣብቲ ናይ ምህዞ፣ ሓድሽ ናይ ዲን ኢልካ እዚ ይጠቅም እዩ፣ እዚ ኣጅሪ ኣለዎ ኢልካ ክትገብር ብዝያዳ። እዚ ሕጂ ካበይ ኢኻ ተበጊስካ ትገብሮ ዘለኻ? እቲ ንያኻ እንታይ እዩ? እቲ ንያኻ ንኸይር እዩ ዘሎ፣ ዝያዳ ኣጅሪ ንኽትረክብ፣ ዝያዳ ኣጅሪ ንኽትድልብ፣ ረቢ ንኽፈትወልካ፣ ነቢና ሙሓመድ ሰለላሁ ዐለይሂ ወሰለም ንኽረድዩልካ ኢልካ ባዕልኻ ሓድሽ ነገራት ተምጽእ። ነቢና ሙሓመድ ሰለላሁ ዐለይሂ ወሰለም ዘይበልዎን ዘይገበርዎን፣ ኣላህ ስብሓነሁ ወተዓላ ዘይኣዘዘካን፣ እቶም ኣስሓብ ነቢ፣ እቶም ብጾት ነቢ ሰለላሁ ዐለይሂ ወሰለም ዘይገበርዎን ዘይበልዎን ሓድሽ ነገር ባዕልኻ ምሂዝካ ከተምጽእ እንከለኻ፣ ሕጂ እዚ እስኻ እንታይ ዝመስለካ ዘሎ? ኸይር ትገብር ዘለኻ፣ ሰናይ ትገብር ዘለኻ መስለካ። እቲ ሸይጣን ድማ ሕጂ ንዓኻ ከታልል፣ እወ ኸይር ኢኻ ትገብር ዘለኻ፣ እንታይ ኣለዎ እሞኒ ተወሰኽካሉ፣ ዝያዳ ኣጅሪ ኢኻ ትረክብ እናበለ ይደፋፍኣካ ማለት እዩ። ወነቢ ሰለላሁ ዐለይሂ ወሰለም ይብል፣ ከምቲ ሰይድና ዓኢሻ ዘመሓላለፈቶ ሓዲስ፣ من أحدث في أمرنا هذا ما ليس منه فهو رد። ሓደ ሰብ እንተ ደኣ ኣብዚ ጉዳይና፣ ማለት ኣብዚ ጉዳይ ዲንና፣ ኣብዚ እስልምናና፣ ኣብዚ ሃይማኖትና፣ እንተ ደኣ ኣብኡ ዘየሎ ነገር ባዕሉ ምሂዙ እንተ ደኣ ኣትዩሉ፣ እዚ ነገር እዚ ናብኡ ይምለስ ማለት እዩ፣ ተቐባልነት የብሉን። ኣላህ ስብሓነሁ ወተዓላ ከም ዲን ኣይቅበሎ፣ ኣጅሪ ይህበካ። እንታይ ደኣ ብዝያዳ እውን ዘንብን ካልእ መቕጻዕትን ትውስኽ ማለት እዩ። ስለዚ እቲ መገዲ ሸይጣን፣ እቲ ኣሰር ሸይጣን ምኽታል ብዙሕ ዓይነት እዩ እሞ፣ ካብቲ ጣዓ ናይ ኣላህ ስብሓነሁ ወተዓላ፣ ካብቲ ምእዘዝ ኣይትውጽኡ። ነቲ ኣላህ ስብሓነሁ ወተዓላ ዝኣዘዘኩም፣ ነቢና ሙሓመድ ሰለላሁ ዐለይሂ ወሰለም ዝኣዘዘኩም ቀጥ ኣቢልኩም ንዕኡ ሓዙ። لأن الشيطان እንታይ እዩ እቲ ኩሉ ትእዛዛት ሸይጣን እንታይ እዩ? كما قال الله سبحانه وتعالى: إنما يأمركم بالسوء والفحشاء وأن تقولوا على الله ما لا تعلمون። ሸይጣን ኩሉ ግዜ እንተ ደኣ ክመርሓካን ክእዝዘካን ኮይኑ ኣብ ምንታይ እዩ ዝእዝዘካ? ኣብ እከይ፣ ሱእ፣ ፋሕሻ። ፋሕሻ ዝበሃል ድማ ኩሉ እከይ ነገራት፣ ብዘረባ ይኹን ብግብሪ ይኹን፣ ናይ ዝምውና ይኹን ናይ ካልእ ተግባራት ይኹን፣ ፋሕሻ ዘብኡ፣ ኣላህ ስብሓነሁ ወተዓላ ዘይፈትዎ ዘብኡ፣ ኣብኡ ደፋፊኡ ንዕኡ እዩ ዝእዝዘካ። ንዑ ግበር፣ ንዓ፣ ንዓ እናበለ ከስሕተካ ጥራይ እዩ ዝፍትን። وكذلك وأن تقولوا على الله ما لا تعلمون። እዚ እውን እቲ ሕደሳ ማለት ዘይትፈልጦ ኣብ ዲን እቱው ዘይኮነ ነገራት እቱው ኢልካ ክትዛረብ ወይ ከዓ እቱው ኢልካ ንስኻ ክትኣምነሉን ክትገብሮን እንከለኻ፣ ሕጂ ኣላህ ስብሓን ወተዓላ ዘይበሎ ማ ላ ተዕለም ዘይትፈልጦ እፈልጦ ኢልካ ተእቱ ኣለኻ ማለት እዩ። ኣላህ ስብሓን ወተዓላ ዲን እዩ ዘይበለካ ዲን ኢልካ ክትእቱ ከለኻ ኣበይ ጣልቃ ትኣቱ ኣለኻ ማለት እዩ። ኣብቲ ናይ ኣላህ ስብሓን ወተዓላ ሽርካ ልክዕ ከም ሽርካ ኮይንካ ኣላህ ስብሓን ወተዓላ ዝሽርዕ እንከሎ ባዕልኻ ትሽርዕ ኣለኻ ማለት እዩ። ኣላህ ስብሓን ወተዓላ ዲን ኣምፂኡ እንከሎ ዲን ኣዚዙ እንከሎ እስኻ መወሰኽታ ላቄባ ጌርካ ነዚ ዲን እዚ ልክዕ ከም ጎደሎ ብዓይኒ ጎደሎ ስለ ዝረኣኻዮ ገና ጎዲሉ ኢልካ ላቄባ ትውስኸሉ ኣለኻ ማለት እዩ። ስለዚ ካብዚ ጉዳይ እዚ ንጠንቀቕ። ወሸይጣን ኩሉ ግዜ ናበይ ዝፅዋዓካ፣ ናበይ ገፁ እዩ ዝፅዋዓካ? ናብ መገዲ ጀሃነም እዩ ዝፅዋዓካ። ኢነማ የድዑ ሒዝበሁ ሊየኩኑ ሚን ኣስሓብ ሰዒር። ኣብቲ ሰብ ሓውን ሰብ እሳትን ንክኾኑ ናብኡ ይፀውዖም፣ ናብኡ ይዝደፋፍኦም። ዕድሚኡ እንታይ እዩ? ክዕድመካ እንተ ደኣ ኮይኑ ናብ ኼር ኣይዕድመካን እዩ። ክዕድመካ እንተ ደኣ ኮይኑ ንመገዲ እሳት ጀሃነም፣ ንእሳት ጀሃነም ዘእቱ ተግባራት ናብኡ እናዓደመ ናፍታ ሓዊ የጥልቐካ ማለት እዩ። ወልዕያዙ ቢላህ። ثم يقول الله سبحانه وتعالى ብዝያዳ ክንጥንቀቕ ማለት እዩ። መገዲ ሸይጣን ኣይትከተሉ ኢሉ ምስ ተጠንቀቐና ኢነሁ ለኩም ዓዱውን ሙቢን። ኣላህ ስብሓነሁ ወተዓላ የረጋግጸልካ ኣሎ። ብርግጽ እዚ ፍጡር እዚ ንዓኹም ጸላኢ እዩ። ኣዝዩ ጸላኢ፣ ግሉጽ ጸላኢ፣ ብሩህ ጸላኢ፣ ዘየጠራጥር ጸላኢ። ኢነሁ ለኩም ዓዱውን ሙቢን። ሸይጣን ጸላኢኻ እንተ ደኣ ኮይኑ እንታይ ክትገብር ኣለካ? ክትጥንቀቕ ኣለካ ማለት እዩ። ትፈትዎ ሰብ ኢኻ ትቐርቦን ትለግቦን ደኣ እምበር፣ እንተ ደኣ ጸላኢ ኮይኑ ኩሉ ግዜ ብሓደ ጎደና ክመጽእ እንከሎ፣ እዚ ጎደና እዚ ገዲፍካ ካልእ ጎደና ክትከይድ ኣለካ። ምኽንያቱ ጸላኢኻ ስለ ዝኾነ፣ ምናልባሽ ኣብ መንገዲ ከም ገለ ገይሩ ከይተፈለጥካ ከሎ ክሃርመካን ክቐትለካን ዝኽእል ስለ ዝኾነ፣ ድሕሪ መገዲ ጸላኢኻ መጸ ኮይኑ፣ እንተ ደኣ ወላ እውን ኣብ ውትህድርና እንተ ደኣ ድሕሪ ጸላኢ መጽእ ኣሎ፣ ወይ እስኻ ዲፋዕ ሒዝካ ትጸንሖ ኣለካ፣ ወይ ከኣ እቲ መንገዲ ክተልግሶ ኣለካ፣ ካልእ መንገዲ ትወስድ ማለት እዩ። ምኽንያቱ ትቃተሉ ኢኹም ማለት እዩ። ስለዚ ሸይጣን እውን ከምኡ ልክዕ ከም ጸላኢኻ ክትሪኦ ኣለካ። እንተ ደኣ በታ ትኸዳ ዘለኻ መንገዲ ፊትካ መጽእ ኣሎ ኮይኑ፣ እንተ ደኣ ክእለት ኣለካ ኮይኑ፣ በዓል ኢማን እንተ ደኣ ኮይንካ፣ ክትዋግኦ ክትምልሰሉ ትኽእል እንተ ደኣ ኮይንካ፣ ሰጥ ኢልካ ደው ኢልካ ትጸንሖ ማለት እዩ። እንተ ደኣ ፍርሂ ኣለካ ኮይኑ ድማ ንስኻ ዕልሚ የብልካን ክእለት ዘይብልካ እንተ ደኣ ኮይኑ እውን እንታይ ትገብር ማለት እዩ? ኣብ መንገዲ ትጸንሖን ኢኻ፣ ኣላግስ ኣቢልካ ትኸይድ ማለት እዩ። ስለዚ ምስ ሸይጣን እውን ክትራኸብካን እዚ እውን ጸላኢኻ ስለ ዝኾነ ኣሰሩ እውን ክትክተል የብልካን። ምኽንያቱ እዚ ሰብ፣ እዚ ፍጡር እዚ ውጹእ ጸላኢ ወይ ከኣ ጽሩይ ጸላኢ ወይ ከኣ ብሩህ ጸላኢ ስለ ዝኾነ። ثم يقول الله سبحانه وتعالى: فإن زللتم من بعد ما جاءتكم البينات فاعلموا أن الله عزيز حكيم. እንተ ደኣ ካብቲ ኣላህ ስብሓነሁ ወተዓላ ዝወሰነልኩም መንገዲ እንተ ተኣለኹም ከ፣ فإن زللتم፣ ተጋጊኹም ኣብቲ መገዲ ሸይጣን እንተ ደኣ ኣቲኹም፣ እንተ ተኣሊኹም ከ፣ እዚ ኸኣ ድሕሪ እዚ ኹሉ መብራህቲ ምሃብና፣ ድሕሪ እዚ ኹሉ ክታብ ምውራድና፣ ድሕሪ እዚ ኹሉ ነቢ ምልኣኽና፣ እቲ ሓቂ በሪሁልኩም እንከሎ፣ በይናት፣ ዋዲሓት፣ ብሩህ ሓቂ፣ መርትዖታት ኩሉ ኣብሪህናልኩም እንከልና፣ ብድሕሪ እዚ ኹሉ እንተ ደኣ ካብ መገዲ ተኣሊኹም፣ እሞ ከኣ ሸተት ኢልኩም ንመገዲ ሸይጣን ኬድኩም፣ ካብዚ መንገዲ ሓቂ ወጺእኩም፣ فاعلموا أن الله عزيز حكيم። እቲ ቀንዲ ነገር ክትፈልጥዎ ዘለኩም፣ ኣቱም ፍጡራተይ፣ ኣንቱም ባሮተይ፣ ኣንቱም ሙእሚኒን ተባሂልኩም ዘለኹም፣ أن الله سبحانه وتعالى عزيز፣ ኣላህ ስብሓነሁ ወተዓላ ብጣዕሚ ኣዝዩ ዕዙዝ እዩ። ፍጹም ዕዙዝ፣ ምንም ዝስዕሮ ዘየለ ፍጹም ሰዓሪ ማለት እዩ። فالله سبحانه وتعالى له العزة وله القوة፣ እሱ ፍጹም ሓያል፣ ካብኡ እውን ክትሃድም ዘይትኽእል፣ ንዕኡ ዝስዕር ፈጺሙ ዘየለ ዝኾነ ኣላህ ስብሓነሁ ወተዓላ ከም ምዃኑ ክትፈልጡ ኣለኩም። ከምኡ እውን ኣላህ ስብሓነሁ ወተዓላ ሓኪም፣ ሓኪም ማለት ከኣ ብቲ ዝቐረበ ታሽሙ ጥበበኛ ማለት እዩ። والله سبحانه وتعالى حكيم في كل شيء፣ ኣብ ኩሉ ጉዳያቱ ኣላህ ስብሓነሁ ወተዓላ ሓኪም እዩ። حكيم في أفعاله، حكيم في أقواله፣ ኣብ ኩሉ ኣብ ቃላቱ ይኹን ኣብ ተግባራቱ ጥበበኛ እዩ። ማለት ነቲ ጉዳይ ፍርዲ ክህቦ እንተ ደኣ ኮይኑ፣ ውሳነ ክህቦ እንተ ደኣ ኮይኑ፣ ነናቱ ውሳነ ነናቱ ፍርዲ እዩ ዝህብ ማለት እዩ። ፈጺሙ ኣይጋገይን እዩ። ንሰብ ዝጠቅምን ነቲ ንዓኻ ኣብ ኣዱንያኻ ዝጠቕመካን ኣብ ኣኼራኻ ዝጠቕመካን ንፍጡር ዝጠቅምን፣ እዚ ኩሉ ትእዛዛት ዘመሓላልፎ ዘሎ፣ እቲ ኩሉ ውሳኔታት ዝሃበካ ንዓኻ ጠቓምን ንዓኻ ፋይዳ ከም ምዃኑ ክትርስዕ የብልካ ማለት እዩ። فالله سبحانه وتعالى ትእዛዝ ከመሓላልፍ ከሎ፣ እዚ ትእዛዝ እዚ ብጥበብ ይመሓላሊፎ፣ ብሕክማ እናፈለጠ ንዓኻ ጠቓሚ ከም ምዃኑ እዩ ኣመሓላሊፎ ደኣ እምበር፣ ጌጋ ኣይኮነን። ስለዚ ትእዛዝ ኣላህ ስብሓነሁ ወተዓላ ተማእዚዝካ ቀጥ ኣቢልካ ነዚ ዲን እዚ ሒዝካ ክትከይድ ከለኻ፣ ፍለጥ እዚ ጉዳይ እዚ ንዓኻ ጠቓሚ ከም ምዃኑ። ኣላህ ስብሓነሁ ወተዓላ ክእዘካ ከሎ ጸወታ ኣይኮነን፣ ይኸውን ኢሉ ዝገበሮ ጉዳይ ኣይኮነን። እንታይ ደኣ ብሕክማ፣ ብፍልጠት፣ ብኽእለት፣ ዝገበሮ እዩ። እዚ ካብ ኮነ፣ ኣላህ ስብሓነሁ ወተዓላ ዓዚዝ ካብ ኮነ፣ ሓኪም ካብ ኮነ፣ እንታይ ማለት እዩ? ዝገበርካ እንተገበርካ፣ ተጋግኻ እንተተጋገኻ፣ ጽባሕ ንግሆ ኣላህ ስብሓነሁ ወተዓላ በቲ ሕክማ ናቱን በቲ ፍርዲ ናቱን በቲ ውሳነ ናቱን ንዓኻ ክቐጽዓካ እዩ። ካብኡ እውን ክትሃድም ኣይትኽእልን ኢኻ። ምኽንያቱ ኣላህ ስብሓነሁ ወተዓላ ፍጹም ዕዙዝ፣ ፍጹም ሓያል እዩ። ንዕኡ እውን ዝስዕሮ የለን፣ ካብኡ እውን ዝሃድም የለን። እሞ ተጠንቀቕ፣ ተጠንቀቕ ማለት እዩ። እታ መልእኽቲ ሕጂ ኣላህ ስብሓነሁ ወተዓላ ነዛ ኣያ እዚኣ ክድምድማ እንከሎ፣ ፈዕለሙ ኣነ ላሃ ዓዚዙን ሓኪም ክብለካ እንከሎ፣ ተጠንቀቕ፣ ካብ ኢድ ኣላህ ስብሓነሁ ወተዓላ ከተምልጥ ኣይትኽእልን ኢኻ። መገዲ ሸይጣን እንተ ደኣ መሪጽካ፣ ተጠንቀቕ፣ ኣላህ ስብሓነሁ ወተዓላ ካብቲ ሸይጣን ንሱ ይሕይል፣ ካባኻ ንሱ ይሕይል፣ ካብ ሙሉእ ዓለም፣ ካብ ሙሉእ ፍጡሩ እሱ ስለ ዝፈጠሮ፣ እሱ እዩ እቲ ዝሓያል። ካብ ፍጥረቱ፣ ካብ ኩሉ ዱንያ ኹን፣ መሬት ኹን፣ ካብ ሰማያት ኹን፣ ካብ ኩሉ ክትሃድም ኣይትኽእልን ኢኻ። ኣብ ትሕቲ ፍጥረቱ ኢኻ ዘለኻ። ስለዚ ተጠንቀቕ፣ ተጠንቀቕ ኢሉ ኣላህ ስብሓነሁ ወተዓላ የጠንቅቐና ኣሎ ንኹላህና ማለት እዩ። ثم يقول الله سبحانه وتعالى: هل ينظرون إلا أن يأتيهم الله في ظلل من الغمام، أن يأتيهم الله في ظلل من الغمام والملائكة وقضي الأمر وإلى الله ترجع الأمور. ኣላህ ስብሓነሁ ወተዓላ ሕጂ እዛ ኣያ እዚኣ ድማ ብዝያዳ እንታይ ይገብር ኣሎ ማለት እዩ? ነዞም መገዲ ሸይጣን ዝመረፁ፣ ነዞም ኣሰር ሸይጣን ክኽተሉ ዝደልዩ ዘለዉ የጠንቅቖም ኣሎ ማለት እዩ። ተህዲድ ይህድዶም ኣሎ። فالله سبحانه وتعالى يهدد الكافرين بهذه الآية. هل ينظرون، እንታይ እዮም ዝፅበዩ ዘለዉ እዞም ሰባት እዚኦም? እዞም መገዲ ሓቂ ንዑ ኣብ እስልምና እተዉ እናተባህሉ እንከለዉ፣ እሞ ኣሰር ሸይጣን ኢና ንኽተል፣ መገዲ ሸይጣን ኢና ንኽተል ኢሎም ብኣላህን ብነቢና ሙሓመድን ሰለላሁ ዐለይሂ ወሰለም ክሒዶም ዘለዉ እንታይ እዮም ዝፅበዩ ዘለዉ? هل ينظرون إلا أن يأتيهم الله في ظلل من الغمام ማለት የውም ኣልቅያማ ድዮም ዝፅበዩ ዘለዉ? ሽዑ ድዮም ክኣምኑ ዝሓስቡ ዘለዉ? ድሕሪ ኣብቲ መዓልቲ ሒሳብን ኣብቲ መዓልቲ ጸብጻብን ሽዑ እሞ ምእማን እንታይ ክጠቅም እዩ? ፍጹም ኣይጠቅምን እዩ። هل ينظرون إلا أن يأتيهم الله في ظلل من الغمام والملائكة. ኣላህ ስብሓነሁ ወተዓላ ኣብ የውም ኣልቅያማ ሒሳብ ክገብር፣ ፈስለ ኣልቀዳእ ማለት፣ ፍርዱን ውሳኔኡን ከመሓላልፍ ኣብ የውም ኣልቅያማ ይመጽእ ማለት እዩ። ክመጽእ እንከሎ እውን ምስቶም መላኢካ ኮይኑ ይመጽእ። كما قال الله سبحانه وتعالى في آية أخرى: كلا إذا دكت الأرض دكا دكا وجاء ربك والملك صفا صفا. መስርዕ ኮይኑ እቶም መላኢካ መስርዕ ኮይኖም ምስ ኣላህ ስብሓነሁ ወተዓላ ይመጹ ማለት እዩ። ስለዚ ኣብዚ መዓልቲ እዚ ኣላህ ስብሓነሁ ወተዓላ ፍርድን ውሳኔን ንኽህብ ይመጽእ ማለት እዩ። እቲ መጻጽኣ ናቱ ከመይ ከም ምዃኑ፣ ከመይ እዩ መጻጽኣ እዚ ኣላህ ስብሓነሁ ወተዓላ ይፈልጦ። ግን እቲ ንሕና ክንኣምን ዘለና ብዛዕባ ኣላህ ስብሓነሁ ወተዓላ ይመጽእ እዩ፣ ይሰምዕ እዩ ክትብል እንከለኻ፣ እዚ ጉዳይ እዚ ብዛዕባ ከመይ እዩ ወይ ከዓ ከመይነት እውን ክትሓትት የብልካን። ግን ኣላህ ስብሓነሁ ወተዓላ ሰምዕ ከም ምዃኑ ኣብ ቁርኣን ኣሎ። ኣላህ ስብሓነሁ ወተዓላ ይርኢ ከም ምዃኑ ኣብ ቁርኣን ኣሎ። ኣላህ ስብሓነሁ ወተዓላ ይዛረብ ከም ምዃኑ ኣብ ቁርኣን ኣሎ። እዚ ኩሉ ትኣምነሉ ማለት እዩ፣ ከምቲ ኣላህ ስብሓነሁ ወተዓላ ዝጠቐሶ። ግን ከመይ ገይሩ ይዛረብ፣ ከመይ ገይሩ ይመጽእ ኢልካ ኣብዚ ክትኣቱ የብልካን። ምኽንያቱ እቲ ናይ ኣላህ ስብሓነሁ ወተዓላ ሲፋት፣ ቅርጺ ናይ ኣላህ ስብሓነሁ ወተዓላ ኣብ ዛቱ ወይ ከዓ ኣብቲ ነብሱን ይኹን ወይ ኣብቲ ቅጽሉን ንኣላህ ስብሓነሁ ወተዓላ ዝመስል ስለ ዘየለ፣ ወላ እውን ብሓንጎልካ ክትሓስቦ ሓሲብካዮ እንተ ደኣ ከም ሓደ ዓይነት መጺኡልካ፣ እዚ ከምኡ ኣይኮነን ማለት እዩ። ስለዚ ብሓንጎልካ ክትበጽሖ ዘይትኽእል ስለ ዝኾነ፣ እቲ ጉዳይ ከመይ ትኣምን ማለት እዩ? ከምቲ ኣላህ ስብሓነሁ ወተዓላ ዝበለ ኣብታ ክታብ፣ ኣላህ ስብሓነሁ ወተዓላ ኣነ ይሰምዕ እየ ስለ ዝበለና ንኣምነሉ። ነቢና ሙሓመድ ሰለላሁ ዐለይሂ ወሰለም እውን ባዕሎም ሲፋት ኣላህ ስብሓነሁ ወተዓላ ክጠቐሱን ኣስማቱን ዝጠቐሱልና ከምዝን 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 ኢሎም በቲ ኣላህ ስብሓነሁ ወተዓላ ዝጠቐሶን በቲ ነቢና ሙሓመድ ሰለላሁ ዐለይሂ ወሰለም ዝጠቐስዎ እቲ ኣስማት ናይ ኣላህ ስብሓነሁ ወተዓላን ቅጽላት ናይ ኣላህ ስብሓነሁ ወተዓላ ብሓቂ ንኣምነሉ፣ ግን እቲ ከመይነቱ ከመይ ምዃኑ ግን ክንፈልጦ ኣይንኽእልን። ስለዚ ኣላህ ስብሓነሁ ወተዓላ ኣብ የውም ኣልቅያማ ውሳኔኡ ንኸመሓላልፍ፣ ቀዳእ ፍርዱ ንኽፈርድ ይመጽእ ማለት እዩ። ነቶም ባሮቱ እቶም መገዲ ሓቂ ሒዞም ኣብ ኣዱንያ ትእዛዛት ኣላህ ስብሓን ወተዓላ ዝኽተሉ ዝነበሩ፣ መገዲ እስልምና ዝመረጹ፣ ንዕኦም ጸብጻቦም ሂቡ፣ ነቲ በዓል ኼር መጽሓፉን ጽሑፉን ብየማኑ ሂቦ፣ ነቲ በዓል እከይ ድማ፣ እቲ መገዲ ሓቂ ዘይሓዘ ድማ፣ ጽሑፉን ጸብጻቡን ብጸጋማይ ወገኑ ይቕበል ማለት እዩ። ፈላህ ስብሓን ወተዓላ ነዞም ከሓድቲ የዘኻኽሮም ኣሎ ማለት እዩ። እሞ እዞም ሰባት እዚኦም እታ የውም ኣልቅያማ መዓልቲ፣ እታ መዓልቲ ጸብጻብን መዓልቲ ሒሳብን ንዓ ድዮም ዝጽበዩ ዘለዉ? ኣላህ ስብሓን ወተዓላ ዝመጸላ መዓልቲ፣ ኣብ ትሕቲ ጽላል ግመ ምስቶም መላኢካ ኮይኑ ዝመጸላ መዓልቲ፣ ሽዕኡ ኣብዛ መዓልቲ እዚኣ እቲ ጉዳይ ውሳኔ ዝውስቦ፣ ወቁድየ ልኣምር ማለት እቲ ጉዳይ ኸላስ ፈጽሙ በጺሑ፣ መጨረሽታኡ በጺሑስ መመለሲ የብሉን ማለት ከዓ፣ ማለት ክትምለስ ኣይትኽእልን ኢኻ። ኣብኡ እንተ ደኣ በጺሕካ፣ ኣብ የውም ኣልቅያማ እንተ ደኣ በጺሕካ፣ እቲ በዓል ኢማን ኢማኑ ክጠቕሞ እዩ። እቲ በዓል ክሕደት ግን ክምለስ እንተደለየ እውን ኣይምለስን ማለት እዩ። እቲ መገዲ ተጋጊዩ ዝኸይድ ዝነበረ እውን ፈጺሙ ብድሕሪ ሕጂ ሰናይ ክገብር ወይ ከዓ ኣጅሪ ክውስኽ፣ ኣጅሪ ክድልብ ኣይክእልን እዩ። ስለዚ መዓልቲ ቅያማ እንተ ደኣ መጺኣስ ንዕኦም ጠቓሚት ኣይኮነትን። እንታይ ደኣ እቲ ጉዳይ እንድሕር የውም ኣልቅያማ በጺሑ ተደምዲሙ ማለት እዩ። እቲ ውሳኔ እውን ጸዲቑ ማለት እዩ። ስለዚ እዛ መዓልቲ እዚኣስ ንዕኦም ጠቓሚት ኣይኮነትን። ወቁድየ ልኣምር ወኢላ ላሂ ቱርጃዑ ልእሙር። ኣላህ ስብሓነሁ ወተዓላ ኩሉ ጉዳያት ናይዚ ዓለም እውን ናብ ኣላህ ስብሓነሁ ወተዓላ እዩ ዝምለስ። ኣላህ ስብሓነሁ ወተዓላ ኣብ ኩሉ ጉዳያት እዚ ዓለም ኣብ ኢዱ እዩ፣ ካብ ኢዱ ዝወፅእ የለን። ስለዚ ብዝያዳ እንታይ እዩ ዘጠንቅቕ ዘሎ? ነዞም ከሓድቲ የጠንቅቖም ኣሎ። ካብ ኢድ ኣላህ ስብሓነሁ ወተዓላ ፈጺምኩም ኣይተምልጡን ኢኹም ኣንቱም ከሓድቲ። ተጠንቀቑ፣ ተጠንቀቑ። ኣላህ ስብሓነሁ ወተዓላ ፍጹም ዕዙዝ፣ ፍጹም ጥበበኛ እዩ። ካብ ኢዱን ካብ ሓይሉን ከተምልጡ ስለ ዘይትኽእሉ፣ የውም ኣልቅያማ እንተኣትዩ እቲ ዝበኣሰን እቲ ዝኸፍአን ስቓይ ይጽበየኩም ኣሎ። ግን ኣብ ኣዱንያ ከለኹም ንዑ ሕጂ ኣብቲ እስልምና እተዉ፣ መገዲ ሓቂ ሒዝኩም ኪዱ። ኣንታ ኣስላማይ መገዲ ኢማን መሪጽካ ዘለኻ ድማ ገለ ገለስ ናይ እስልምና መሪሓት ወይ ከዓ ናይ እስልምና ትእዛዛት፣ ናይ እስልምና ሓበሬታት ሒዝካ ገለ ገለ ድማ ጠንጢልካዮ፣ ዝባንካ ሂብካዮ ትኸይድ ዘለኻ እውን ተጠንቀቕ። ንኹሉ እቲ እስልምና ብሓፈሽኡ ብኹሉ ደኣ ቀጥ ኣቢልካ ሓዞ ደኣ እምበር ገለ ክትመርጽን ገለ ድማ ክትገድፍን የብልካን ማለት እዩ። ፈላህ ስብሓነሁ ወተዓላ ንኹላህና ነቲ ከሓድን ነቲ ሙእሚንን ነቲ መገዲ እስልምና ሒዙ ዝኸይድ ዘሎ ንኹሉ እዩ ዘጠንቅቕ ዘሎ ማለት እዩ ኣላህ ስብሓነሁ ወተዓላ። بعد هذا الله سبحانه وتعالى ንነቢና ሙሓመድ ሰለላሁ ዐለይሂ ወሰለም ሓንቲ ትእዛዝ የመሓላልፈሎም። እሳ ድማ ብዝያዳ እቲ ቅድሚ ሕጂ ዝግበር ነበረ ጌጋታት ናይ በኒ እስራኤል ከመይ ገይሮም ነቲ ትእዛዝ ኣላህ ስብሓነሁ ወተዓላ ኣብ ክንዲ እሺ ኢሎም ሕራይ ኢሎም ዝቕበልዎ ከመይ ገይሮም ነጽግዎ ከም ዝነበሩ፣ ናብ መንጎኦም ባእስን ምንውቃትን ከም ዝነበረ፣ ነዚ ነገር እዚ እውን ንሕና ንዕኡ ተዓዚብና ከምኡ ንኸይንገብር መለበሚ ንክኾነና ኣላህ ስብሓነሁ ወተዓላ ኩሉ ግዜ እቲ ናይቶም ዝሓለፉ ኣሕዛብ፣ ናይቶም ዝሓለፉ ኡመም፣ ኡማታት ኣላህ ስብሓነሁ ወተዓላ ይጠቕሰልና ማለት እዩ። ፈላህ ስብሓነሁ ወተዓላ ንነቢ ሙሓመድ ሰለላሁ ዐለይሂ ወሰለም ነቶም ምሳኻ ዘለዉ በኒ እስራኤል፣ ነዞም ምሳኹም ዘለዉ ኣብ መዲና ዝቕመጡ ኣይሁዳውያን እስኪ ንዓ ሕተቶም ኢሉ ንኣላህ ስብሓነሁ ወተዓላ ትእዛዝ የመሓላልፈሎም። فيقول الله سبحانه وتعالى: سل بني إسرائيل كم آتيناهم من آية بينة. እዞም ኣይሁዳውያን ምሳኻ ዘለዉ ያ ሙሓመድ፣ እዞም ኣብ መዲና ዝቕመጡ በኒ እስራኤል ንዓ እስኪ ሕተቶም ኣንታ ሙሓመድ ኢሉ ኣላህ ስብሓነሁ ወተዓላ ትእዛዝ የመሓላልፍ ማለት እዩ። كم آتيناهم من آية بينة፣ ክንደይ ኢና ኣያታት ማለት ምልክታት ወይ ከዓ ተኣምራት፣ እዚ ተኣምራት እዚ ድማ ቁፅሪ ዘይብሉ ብዙሕ እዩ ነይሩ። ስለዚ ኣላህ ስብሓነሁ ወተዓላ كم آتيناهم من آية بينة፣ እስኪ ሕተቶም ክሳዕ ክንደይ እዩ እቲ ተኣምር ተዋሂቦሞ ዝነበሩ፣ እቲ آية بينة ብሩህ ዝኾነ ተኣምርን ብሩህ ዝኾነ መርትዖን ነዞም ሰባት እዚኦም ክሳዕ ክንደይ ወሪድዎም ከም ዝነበረስ እስኪ ሕተቶም። ከምቲ ኣብ ቁርኣን ዝተጠቐሰልና ድማ ወላ እውን ኣብቲ ብሉይ ኪዳን ኣብቲ መፅሓፍ ቅዱሶም እውን ዘሎ ማለት እዩ፣ ነቢላህ ሙሳ ክሳዕ ክንደይ ተኣምራት ከም ዘርኣዮም፣ በትሩ ተመን ወይ ትቕየር ከም ዝነበረት፣ ኢዱ ጻዕዳ ኮይና ትቕየር ከም ዝነበረት፣ ኣላህ ስብሓነሁ ወተዓላ ጸላኢኦም ፊርዖን ምስ ሰራዊቱ መጺኡ ከርክቦም ምስ ሓሰበ ሙዕጂዛ ኮይኑ ኣላህ ስብሓነሁ ወተዓላ ባሕሪ ኣብ ክልተ መቒሉ ብማእከል ባሕሪ ጨዲዶም ክሓልፉ ከም ዝኽእሉ ኣላህ ስብሓነሁ ወተዓላ እዚ ጉዳይ እዚ ገይርሎም። ከምኡ እውን ኣብቲ በረኻ እንከለዉ ጌና ዓዲ ከይኣተዉ እንከለዉ ማይ ምስ ጸምኡ ነቢይላህ ሙሳ በትሩ ገይሩ እምኒ ምስ ወቕዐ ብኢዝኒላህ ስብሓነሁ ወተዓላ ፍቓድ ኣላህ ኮይኑ ካብቲ እምኒ ማይ ንኽሰትዩ ማይ ፈልፊሉሎም። ኣብ ርእሲኡ ጸሓይ ምስ በርትዖም እውን ኣላህ ስብሓነሁ ወተዓላ ብግመ ገይሩ ኣጽሊሉሎም። ኣብ ርእሲኡ ብልዒ ምስ ደለዩ ጥሜት ምስ ኮነ እውን ኣላህ ስብሓነሁ ወተዓላ መን ወሰልዋ ዝበሃል ድማ ብልዕታት ካብ ሰማይ ካብ ጀና ኣውሪዱሎም ማለት እዩ። እዚ ኩሉ ኣያታት፣ እዚ ኩሉ ተኣምራት፣ እዚ ኩሉ ብሩህ ዝኾነ መርትዖታት ከም ዝወረዶም እስኪ ሕተቶም ኢሉ ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም ይሕብሮ ማለት እዩ። እዚ ድማ ስለምንታይ እዩ እቲ ቅድሚ ሕጂ እቶም በኒ እስራኤል ክሳዕ ክንደይ ተኣምራት፣ ክሳዕ ክንደይ ኣያ፣ ክሳዕ ክንደይ ሙዕጂዛ ሪኦም ነይሮም እሞኒ፣ እዚ ኩሉ ተረኺቡ እንከሎ ድማ፣ እዚ ኩሉ ሪኦም እንከለዉ፣ ኣብ ክንዲ መገዲ ኣላህ ስብሓነሁ ወተዓላ ሒዞም ዝኸዱ እንታይ ይገብሩ ነይሮም? ዝባኖም ሂቦም ንሙሳ ክኽሕዱን፣ ኣብ ክንዲ መገዲ ሓቂ ሒዞም ዝኸዱ፣ ቁሩብ ሙሳ ካብኦም ርሕቕ ምስ በለ፣ እንታይ ክገብሩ ጀሚሮም? ምስሊ ክሰርሑ፣ ምራኽ ትመስል ምስሊ ሰሪሖም ንዓኣ ክሰግዱላ ጀሚሮም። ወረግ እውን ምስኡ እንከለዉ፣ ያ ሙሳ እጅዓል ለና ኣሊሀተን ከማ ለሁም ኣሊሃ፣ ልክዕ ከምቶም ካልኦት ሰባት ምስልን ስእልን ገይሮም ዝሰግዱ ዘለዉ ንዓና እውን ከምኦም ግበረልና ኢሎም ኣብቲ ሽርክ፣ ኣብቲ ማዕስያ ንኽኣትዉ፣ ኣብቲ ኣላህ ስብሓነሁ ወተዓላ ዘይፈትዎ ናብኡ ይጓዩ ነይሮም። እዚ ኩሉ ኣላህ ስብሓነሁ ወተዓላ እናርኣዮም እዞም ሰባት እንታይ እዮም ገይሮም ማለት እዩ? ከምቲ ኣላህ ስብሓነሁ ወተዓላ ዝበሎ ኣብዛ ኣያ እዚኣ፣ ሰል በኒ እስራኢለ ከም ኣተይናሁም ምን ኣየትን በይና። እዚ ኩሉ ርኢናዮም እንከለና፣ እዚ ኩሉ ብሩህ መርትዖታት ርኢናዮም እንከለና እንታይ እዮም ገይሮም? ነቲ ኣላህ ስብሓነሁ ወተዓላ ዝሃቦም መገዲ ሓቂ ገዲፎም ነየናይ መሪጾም? ነቲ መገዲ ክሕደት። ወላህ ስብሓነሁ ወተዓላ እንታይ ይብል? ወመን ዩበድል ኒዕመተ ላሂ ሚን ባዕዲ ማ ጃአትሁ ፈኢነ ላሃ ሸዲዱል ዒቃብ። እቲ ዝዓበየ ጸጋ እንታይ እዩ ያኽዋና? ዝዓበየ ጸጋ መገዲ ኢማን፣ መገዲ ሓቂ ሒዝካ ክትከይድ ከለኻ። እዚኦም ግን ነቲ መገዲ ሓቂ፣ ነቲ መገዲ፣ ነቲ ኒዕማ ኣላህ ስብሓነሁ ወተዓላ ዝሃቦም፣ ነቲ ጸጋ ኣላህ ስብሓነሁ ወተዓላ ዝሃቦም፣ ነዚ ሽሻይ እዚ ረጊጾም እንታይ ይቕይርዎ ማለት እዩ? ናብ ክሕደት ይልውጥዎ። ወመን ዩበድል ኒዕመተ ላሂ ሚን ባዕዲ ማ ጃአት፣ እቲ ኣላህ ስብሓነሁ ወተዓላ ጸጋ ሂቡካ ንዕኡ ገዲፍካ ካልእ ክትቅይሮ እንከለኻ፣ ኣላህ ስብሓነሁ ወተዓላ ሕጂ እንታይ እዩ ዝብል ዘሎ? ዓለጡል ናበይ ይመሓላለፍ? ናብቲ መቕጻዕቲ ይመሓላለፍ ኣሎ ማለት እዩ። ፈኢነ ላሃ ሸዲዱል ዒቃብ። እዚ ከም ዝገብር ሰብ ኣላህ ስብሓነሁ ወተዓላ ክቆጽዖ እዩ። ኣላህ ስብሓነሁ ወተዓላ ቆጽዖ እንተ ደኣ ኮይኑ ድማ ብርቱዕ መቕጻዕቲ እዩ ዝቆጽዖ። ምኽንያቱ ፈኢነ ላሃ ሸዲዱል ዒቃብ። ኣላህ ስብሓነሁ ወተዓላ ኢነ ላሃ የረጋግጸልካ ኣሎ ማለት እዩ። ብርግጽ ኣላህ ስብሓነሁ ወተዓላ በዓል ብርቱዕን ኣዝዩ ከቢድን ስቓይ እዩ። ስቓይ ከውርድ እንተ ደኣ ኮይኑ ኣላህ ስብሓነሁ ወተዓላ ኣብ ኣዱንያ ይኹን ኣብ ኣኼራ ስቓይ ናቱ ኣዝዩ ከቢድ እዩ። ስለዚ እቶም ቅድሚ ሕጂ ዝገበርዎ ኣይሁዳውያን ነቲ መገዲ ሓቂ ገዲፎም፣ ነቲ ሙሳ ዘምጻሎም መገዲ ገዲፎም፣ ነዚ ንዕማ እዚ፣ ነዚ ሽሻይ እዚ ዝለወጡ፣ ንዕኡ ለዊጦም እንታይ መሪጾም ማለት እዩ? መገዲ ክሕደት። እዞም ሰባት እዚኦም ኣላህ ስብሓነሁ ወተዓላ ብርቱዕ ስቓይ ኣውሪዱ ቆጾም እዩ። ንስኻ እውን የጠንቅቐካ ኣሎ ማለት እዩ። ኣንቱም ኣስላም፣ ኣንቱም ሙእሚኒን፣ መገዲ ሓቂ በሪሁልኩም እንከሎ፣ እዚ ኩሉ መርትዖ ተዋሂብኩም እንከለኹም፣ እነሀ እውን ቁርኣን ናይ መዋእል ሙዕጂዛ ተኣምር ዝኾነ፣ እዚ ተኣምራት እዚ ዘይበለ ተኣምር ሒዙ ዘሎ፣ ካብ ነቢና ሙሓመድ ሰለላሁ ዐለይሂ ወሰለም ዝለኣኽ ክሳዕ ሎም መዓልቲ ጸኒሑ ዘሎ፣ ክሳዕ የውመል ቅያማ እውን ክጸንሕ ዝኾነ፣ እዚ ክታብ እዚ፣ እዚ ተኣምር እዚ እናረኣኹም እንከለኹምሲ፣ እዚ ሽሻይ እዚ፣ እዚ ኒዕማ እዚ ተዋሂብኩም እንከለኹም፣ ነዚ ኒዕማ እዚ ትለውጥዎ፣ ኣይትቐይርዎ፣ ኣይትበድልዎ። እንታይ ደኣ ቀጥ ኣቢልኩም ሓዝዎ። ነዚ ጠንጢንኩም፣ ነዚ ገዲፍኩም፣ መገዲ ክሕደት፣ መገዲ ሽርኪ፣ መገዲ ቢድዓ፣ መገዲ ጥፍኣት፣ መገዲ ضላል ኣይትምረጹ። እንታይ ደኣ ቀጥ ኣቢልኩም ደኣ ሕዝዎ። እንተ ደኣ ግን ንሕናስ መገዲ ጥፍኣት ኢና ንመርጽ ኢልኩም፣ ፈኢነ ላሃ ሸዲዱል ዒቃብ። ኣላህ ስብሓነሁ ወተዓላ በዓል ከቢድ፣ በዓል ብርቱዕ ስቓይ እዩ። ስለዚ ክቐጽዓካ ከም ምዃኑ ኣይትረስዕ ማለት እዩ። ثم يقول الله سبحانه وتعالى፣ እንታይ ኮይኑ እዩ ሰብ ዝጋገ? ስለምንታይ እዮም በኒ እስራኤል ኣላህ ስብሓን ወተዓላ ሽሻይ ናይ እምነት ሂቦም እንከሎ፣ ክታብ ኣውሪድሎም እንከሎ፣ ሙሳ እዚ ኩሉ ተኣምር እናርኣዩ እንከሎ መገዲ ሓቂ ገዲፎም መገዲ እከይ መሪጾም፣ መገዲ ጥፍኣት መሪጾም? ስለምንታይ ከ ካባና ዝኾነ ይኹን ሰብ መገዲ ሓቂ እናረኣያ እንከሎ፣ ኣላህ ስብሓን ወተዓላ ክታብ ኣውሪድሉ እንከሎ፣ ልኡኽ ሰዲድሉ እንከሎ እውን ስለምንታይ እዩ መገዲ እከይ ዝመርጽ? ኣላህ ስብሓን ወተዓላ ኣብታ ዝመጽእ ኣያ እቲ ጠንቂ ይነግረና ኣሎ ማለት እዩ። فيقول الله سبحانه وتعالى زين للذين كفروا الحياة الدنيا ويسخرون من الذين آمنوا። زين للذين كفروا፣ እቶም ከሓድቲ እዛ ዱንያ ልክዕ ተመላኺዓ ተጸባቢቓ እያ ትረኣዮም ማለት እዩ። ዑለማ ኣብሉ زين، من الذي زين لهم؟ كثير من العلماء ኣብሉ زين لهم الله سبحانه وتعالى። ኣላህ ስብሓነሁ ወተዓላ ጠብዓን እቲ ካብ ክእለቱ ዝወፀ ሰብ የለን። ፈላህ ስብሓነሁ ወተዓላ ነዛ ዱንያ ኣመላኺዑ ስለ ዝሰርሓ ኣብ ዓይኖም ሕጂ ዝያዳ መልክዕ ረኺባ ማለት እዩ። ኣላህ ስብሓነሁ ወተዓላ እውን እታ ኣኼራ እውን ኣጸባቢቑልና እዩ። እንታይ ከም ምዃና ما لا عين رأت ولا أذن سمعت እዚ ኩሉ ሂቡና እዩ። ግን ኣይነይተን ከም ንመርጽ እውን ክእለት ሂቡና ማለት እዩ። ወይ ዱንያ ትመርጽ ወይ ኣኼራ ትመርጽ። ገለ ዑለማ ድማ ብሉ زين لهم الشيطان፣ ሸይጣን እዩ ኣመላኺዕሎም ማለት እዩ። እቲ ኩሉ ጉዳይ ግን እቲ ነገር እውን ሸይጣን ዘይኑልካ ክበሃል ይኽእል እዩ። እቲ ኣላህ ስብሓነሁ ወተዓላ እውን ናቱ ክእለት ስለ ዝኾነ ካብ ክእለቱ ካብቲ ቁድራ ናቱ ክትወፅእ እውን ስለ ዘይከኣልካ ኣላህ ስብሓነሁ ወተዓላ እውን እታ ዱንያ ምልክዕትን ፅብቕትን ገይሩ ኣቕሪብዋ እዩ። ግን ናይ ትፈላልዮ ማለት እቲ ምርጫኻ እዩ። እታ መገዲ ሸይጣን ትመርጽ ድማ ናይ ዱንያ ምዃና፣ ዱንያ ድማ ኩሉ ግዜ ኣበይ እያ ትስሕበካ? ኩሉ ግዜ ኣብቲ ስሕተትን ኣብቲ ጌጋን። فيقول الله سبحانه وتعالى زين للذين كفروا፣ ነቶም ከሓድቲ እዛ ዱንያ ተመላኺዓ እያ ትረኣዮም፣ ጽብቕቲ ኮይና እያ ትረኣዮም። ስለዚ ኩሉ ግዜ ናብኣ ጥራይ ይሓስቡ፣ ኩሉ ግዜ ንዓኣ ጥራይ ይሓስቡ። ደስታን ሽሻይን ኩሉ ኣብ ኣዱንያ ጥራይ ዘሎ መሲልዎም ምስዛ ዱንያ ተኣሲሮም ናታ እሱራትን ናታ ባሮትን ይኾኑ ማለት እዩ። ስለዚ እቲ ተዋህብዎ ሽሻይ ተዋህብዎ ኒዕማ ይርስዕዎ፣ እቲ ኣላህ ስብሓነሁ ወተዓላ ዝኣዘዞም ትእዛዛት ይርስዑ። እንታይ ይገብሩ ማለት እዩ? ምስዛ ዱንያ ተኣሲሮም ናታ ባሮት ኮይኖም ይነብሩ ማለት እዩ። ምኽንያቱ እሳ ኩላ እታ ኼር ኣብኣ ዘሎ፣ እቲ ሰናይ ኣብኣ ዘሎ ጥራይ ስለ ዝመስሎም፣ እቲ ዕረፍትን እቲ ራህዋን ኩሉ ኣብ ኣዱንያ ጥራይ ዘሎ ኮይኑ ስለ ዝስምዖም። ኣብ ርእሲኡ እውን እንታይ ይገብሩ? ويسخرون من الذين آمنوا። እዞም ከሓድቲ በዛ ዱንያ ተዓሽዮም እውን እንታይ እዮም ዝገብሩ? ነቲ ሙእሚን፣ ነቲ መገዲ ሓቂ ሒዙ ዝኸይድ ዘሎ ኩሉ ግዜ እንታይ እዮም ዝብሉ? እዚ ድማ እናሃልካ ዓሻ ኢሎም ክላገጹሉ ይረኽቡ። እዚ ድማ ሱቕ ኢሉ ጥቕሙ ክንዲ ዝርኢ፣ ንዓኡ ዝኾኑ ክንዲ ዝርኢ እንታይ ደኣ ገብር? ሱቕ ኢሉ ደድሕሪ መሻይኽ፣ ደድሕሪ ዑለማእ ክኸይድ፣ ቁርኣን ቀራእኩ፣ ክታብ ቀራእኩ፣ ሱና ነቢ ተኸተልኩ ክብል ትሪኦ ኣለኻ፣ እዛ ነብሱ ውዲቕዋ ትሪኦ ዘለኻ እናበሉ እንታይ ክገብሩ ይጅምሩ ማለት እዩ? ክላገጹሎም ይጅምሩ ማለት እዩ። ሱቕ ኢሉ ግዳ ስርሑ ዘይርኢ፣ ፈጠንጠን ግዳ ዘይብል፣ ወላ እውን ስርቂ ተለዋ፣ እዛ ዓሻ እንዲ ሱቕ ኢሉ ይብለካ። እሂ፣ ስለ ዘይሰረቐ። ረቢ ፈሪሁ ስርቂ እንተገደፈ፣ ሸኽ ሱቕ ኢሉ እዚ ሓንቲ ይበቅምን ይብለካ። ሱቕ ኢሉ ሓራም፣ ወዲ ሓራም ክብል ሕጂ እንሀልካ ኣብዛ ዘለዋ ሕጂ ድኽነት ትሕሸኒ ተበለ ሳብኣ ይደቕ። ስለዚ ሕጂ እቶም ጥፉኣት፣ እቶም ከሓድቲ ሕጂ እዚ ርእይቶ እዩ ዘለዎም። ኩላ እታ ዱንያ፣ እታ ረብሓን እታ ክሳራን ብምንታይ እዮም ዝቆጽሩዋ? ብናይ ኣዱንያ። ኣኼራ ግን ኣብ ቁጽሮም የላን ማለት እዩ። ምኽንያቱ ኣብ ዓይኖም እታ ዱንያ እምበር ካልእ ስለ ዘይትረኣዮም። እታ ዝመልክዐትን ዝጸበቐትን እንታይ ኣብ ዓይኖም? ኣዱንያ። ኣኼራ ግን ጸልማትን ርሕቕትን ኮይና ስለ ትረኣዮም ምንም ኣይግደሱላን እዮም። ላኪን ኣላህ ስብሓነሁ ወተዓላ እንታይ ይምልሰሎም? والذين اتقوا فوقهم يوم القيامة። መሲልዎም ደኣ እምበር ኣብዛ ዱንያ ምናልባሽ እቶም ሙእሚኒን፣ እቶም መገዲ ሓቂ ሒዞም ዝኸዱ ዘለዉ ምናልባሽ ድኻታት ክርከቡ ይኽእሉ እዮም፣ ገንዘብ ዘይብሎም፣ ሃብቲ ዘይብሎም ክህልዉ ይኽእሉ እዮም። ግን ኣላህ ስብሓነሁ ወተዓላ ኣብ የውም ኣልቅያማ ልዑልነት ንመን ይህቦ? ነቶም ሙተቂን፣ ነቶም መገዲ ሓቂ ሒዞም ዝኸዱ። والذين اتقوا፣ እቶም ኣብ ኣዱንያ ፍርሃት ረቢ ዝነበሮም፣ እቶም መገዲ ሓቂ ሒዞም ዝኸዱ ዝነበሩ፣ እቶም ትእዛዝ ኣላህ ስብሓነሁ ወተዓላ ዝምእዘዙ ዝነበሩ፣ እቶም ሙተቂን ኣብ የውም ኣልቅያማ እንታይ እዮም? እሶም እዮም እቶም ልዑላት። والذين اتقوا فوقهم يوم القيامة، أي فوق الذين كانوا يسخرون منهم። እቶም ዝላገፁ ዝነበሩ ሕጂ ኣብ ኣዱንያ ኮይኖም ኣብ የውም ኣልቅያማ እንታይ እዮም ክኾኑ? እሶም ትሑታት፣ እቶም ሙእሚኒን፣ እቶም መገዲ ሓቂ ሒዞም ዝኸዱ ዝነበሩ ግን ልዑላት ክኾኑ እዮም። ስለዚ እዛ ናይ ኣዱንያ ክንዲ ዓመት ትነብራ ኣይትዐሽኻ። ምናልባሽ እቶም ከሓቲ፣ እቶም ኣላህ ስብሓነሁ ወተዓላ ዘይፈትዎም፣ እቶም መገዲ ሓቂ ዘይክተሉ፣ ካባኻ ዝሓሸ ናብራን ካባኻ ዝሓሸ ገንዘብን ካባኻ ዝሓሸ ገዛን ካብ ሰበይትኻ ትበልፅ ሰበይትን ይረኽቡ ኾኑ። ግን እዚ ኩሉ ኣየዐሽኻ። ምኽንያቱ እንተነውሐ 10፣ 20፣ 60 ወላ 100 ዓመት እንተኾነ፣ እስኻ እንተ ደኣ መገዲ ሓቂ ሒዝካ ኣለኻ፣ ኣብቲ ናይ መዋእልካ ትነብረሉ ዓዲ፣ መዋእልካ ትነብረሉ ደስታን ራህዋን መዓስ እዩ? የውም ኣልቅያማ እዩ። ስለዚ ብዝያዳ ናብኡ ተዓዘብ፣ ብዝያዳ እውን ናብኡ ክትጉዝጎዝ ኣለካ። ويسخرون من الذين آمنوا والذين اتقوا فوقهم يوم القيامة والله يرزق من يشاء بغير حساب። ኣላህ ስብሓነሁ ወተዓላ እውን ኣብዛ ዱንያ ይኹን ኣብ ኣኼራ ሰናይ ይኹን ኣላህ ስብሓነሁ ወተዓላ ካብ መን እዩ ትሽሻይ? ካብ ኣላህ ስብሓነሁ ወተዓላ። ትሽሻይ ክህብ ተኾይኑ ድማ ኣላህ ስብሓነሁ ወተዓላ ንኹሉ እዩ ዝህብ። ኣብዛ ዱንያ ንካፍር፣ ንካሕዳን፣ ንሙእሚን፣ ንኹሉ ይህብ ማለት እዩ። እዚ ክህብ እንከሎ ኣላህ ስብሓነሁ ወተዓላ እውን ሽሻዮ ክህብ እንከሎ እውን ቁፅሪ የብሉን። والله يرزق من يشاء፣ ንዝደለየ ክህብ እንከሎ ኣላህ ስብሓነሁ ወተዓላ ከይቆፀረን ብዘይ ፍቕድን ብዘይ ቁፅርን እዩ ዝህብ። ከምቲ ዑለማ ዝብልዎ بغير حساب ክበሃል እንከሎ ሰለስተ ትርጉም ክንህብ ንኽእል ይብሉ። أي بغير حساب أي لا يخاف الحساب። እዚ ሓደ ትርጉም ማለት ኣላህ ስብሓነሁ ወተዓላ ክህብ እንከሎ ሒሳብ ኣይፈርህን እዩ። ክህብ እንከሎ ስለምንታይ ሂብካ ዝብሎ ስለ ዘየለ ከም ድላይ እዩ ዝህብ። ኣላህ ስብሓነሁ ወተዓላ እንተ ደኣ እስኻ ክትህብ እንከለኻ እንተ ደኣ ዘይገንዘብካ ኮይኑ፣ ጽባሕ ንግሆ ዝሓተካ እንተ ደኣ ኣሎ ኮይኑ፣ ተጠንቂቕካ ኢኻ ትህብ። ምኽንያቱ ስለምንታይ ነዚ ክንድዚ ሂብካዮ፣ ስለምንታይ ነዚ ክንድዚ ከፊልካዮ ስለ ትበሃል። ኣላህ ስብሓነሁ ወተዓላ ግን ንዕኡ ዝሓስቦ፣ ስለምንታይ ከምዚ ጌርካ፣ ስለምንታይ ከምዚ ዘይገበርካ ስለ ዘይብሎ፣ ኣላህ ስብሓነሁ ወተዓላ እዚ ጉዳይ እዚ ኣየገድሶን እዩ። ስለዚ ብዘይ ሒሳብ፣ ብዘይ ጸብጻብ እዩ ዝህብ። ካልኣይ ትርጉም እቡ እንታይ ይብሉ? بغير حساب ክበሃል እንከሎ أن الله سبحانه وتعالى لا يخاف فناء خزائنه። ኣላህ ስብሓነሁ ወተዓላ ክህብ እንከሎ እቲ ኣብ መኽዘኑን እቲ ሃብቱን ከይጎድልን ከይውዳእን ኣይፈርህን እዩ። ስለዚ ክህብ እንከሎ ብዘይ ሒሳብ፣ ብዘይ ጸብጻብ፣ ብዘይ ቁጽሪ እዩ ዝህብ ይብሉ። ምኽንያቱ ከምቲ ኣብ ዝሓለፈ ሰሙን ዝበልናዮ ኣላህ ስብሓነሁ ወተዓላ ኩልኹም እንስኹም፣ ጅንኹም፣ ጋኔንኩም ኩኑ፣ ደቂ ሰብኩም ኩኑ፣ ኩልኹም እንተ ደኣ ጸዊዕኩም እሞ ዱዓ እንተ ደኣ ጌርኩም፣ ኩልኹም ነናትኩም እንተ ደኣ ሂበኩም፣ ነናትኩም መስኣላ እንተ ደኣ ሂበኩም ሲ፣ ወላ እውን ኩልኹም ሂበኩም እንከለኹ ካብቲ ሃብተይ እንታይ እዩ ዝጎድል ኢልና፣ ወላ ሓንቲ ይጎድልን እዩ። ክጎድል እንተ ደኣ ኮይኑ ክንድታ መርፍእ ኣብ ባሕሪ ተእትዋ እያ ማለት እዩ። ፈላህ ስብሓነሁ ወተዓላ ክህብ እንከሎ እቲ ኸዛኢን ናቱ፣ እቲ መኻዚን ናቱ ክጎድልን ወይ ከዓ ክውዳእን ኢሉ ዝብል ፍርሃት የብሉን። እዚ እውን ሓደ ትርጉም ይብሉ። እታ ሳልሰይቲ ከምታ ዝበልናያ ኣላህ ስብሓነሁ ወተዓላ ነቶም ባሮቱ ክህብ እንከሎ እንተ ደኣ ክህብ ኮይኑ ኣጅሪ ይኹን ሃብቱ ክህብ እንተ ደኣ ኮይኑ ብዘይ ቁፅሪ እውን ዝህብ ማለት እዩ፣ ኣይቆፅርን እዩ ማለት እዩ። فالله سبحانه وتعالى يرزق من يشاء بغير حساب። እዚ ስለ ዝኾነ ድማ እንተ ደኣ ሓደ ሰብ ሊላህ ኢሉ ገንዘብ ከውፅእ እንተ ደኣ ኮይኑ፣ እንተ ደኣ ምእንቲ ረቢ ኢሉ ነፈቃ ክህብ እንተ ደኣ ኮይኑ፣ ከምቲ ነቢና ሙሓመድ ሰለላሁ ዐለይሂ ወሰለም ዝበሎ፣ ابن آدم أنفق أنفق عليك። እዚ ድማ ሓዲስ ቁዱሲ ማለት እዩ። ኣላህ ስብሓነሁ ወተዓላ ዝበሎ እዩ። ከም ብሓዲስ ነቢና ሙሓመድ ሰለላሁ ዐለይሂ ወሰለም ዝመፀ፣ ابن آدم أنفق أنفق عليك፣ ሃብ ክህበካ። እንተ ደኣ ነዛ ዘለዋኻ ሃብቲ እስር ኣቢልካየን፣ ዕፁው እንተ ደኣ ኣቢልካየን፣ ሊላህ ሰደቃ ዘይትህብ እንተ ደኣ ኮይንካ፣ ኣላህ ስብሓነሁ ወተዓላ እውን እታ ርዝቂ እስር የብለልካ ማለት እዩ። እንተ ደኣ ኢንፋቅ ጌርካ ፊ ሰቢልላህ ኣውፂእካ ድማ፣ ኣላህ ስብሓነሁ ወተዓላ ድማ ካባይ ዶ ዝያዳ ክልግስ ኢሉ ዝያዳ ይልግሰልካ ማለት እዩ። ويقول النبي صلى الله عليه وسلم، أنفق بلال፣ ንሰይድና ቢላል ክዛረቡ እንኮ፣ أنفق بلال፣ هب፣ يا بلال، هب، أنفق، ولا تخش من ذي العرش إقلالا። ኣላህ ስብሓነሁ ወተዓላ እቲ ርዝቂ ከውሕደለይ እዩ፣ ሽሻይ ከውሕደለይ እዩ፣ ከጉድለለይ ኢልካ እውን ኣይትሕሰብ። መን እዩ ዝረዝቀካ ዘሎ? ኣላህ ስብሓነሁ ወተዓላ። ኣላህ ስብሓነሁ ወተዓላ ድማ እቲ በዓል ዓርሺ፣ እቲ ብዓርሹ ዘሎ፣ ብልዕሊ ዓርሹ ዘሎ ከጉድለለይ እዩ፣ ከውሕደለይ ኢልካ እውን ኣይትፍራህ፣ ኣይትሕሰብ ኢሉ ንሰይድና ቢላል ነቢና ሙሓመድ ሰለላሁ ዐለይሂ ወሰለም ተዛሪብዎ። ወላህ ስብሓነሁ ወተዓላ የቁል፣ ወማ ኣንፈቅቱም ሚን ሸይእን ፈሁወ የኽልፉ። ማለት ዝኾነ ይኹን እንተ ደኣ ነፋቃ ሂብካ፣ ሊላህ ኢልካ እንተ ደኣ ገንዘብ ኣውፂእካ፣ ኣላህ ስብሓነሁ ወተዓላ ክትከኣልካ እዩ። ፈላህ ስብሓነሁ ወተዓላ የኽሊፉ፣ ወይ ብኣጅሪ ኮይኑ ወይ ከዓ ብኻልእ ዓይነት ሃፍቲ ኮይኑ፣ ኣላህ ስብሓነሁ ወተዓላ ነቲ ዘሃብካዮ ንዕኡ ይፈድየካ ማለት እዩ። እዚ እውን ኣይኮነን እቲ ጉዳይ ናይ ኢንፋቅ። ኣላህ ስብሓነሁ ወተዓላ ይኹን ነቢና ሙሓመድ ሰለላሁ ዐለይሂ ወሰለም ብዛዕባ እዚ ብዙሕ ጠቒሶም እዮም። في الحديث الصحيح يقول النبي صلى الله عليه وسلم أن ملكين ينزلان من السماء صبيحة كل يوم، فيقول أحدهما اللهم أعط منفقا خلفا، ويقول الآخر اللهم أعط ممسكا تلفا. ኣላህ ስብሓነሁ ወተዓላ ይብል፣ መዓልታዊ ኣለዉ ካብ ሰማይ ዝወርዱ መላኢካ፣ ማለት ክልተ መላኢካ ሰብ፣ ለኣን እዚ እውን ገዛእ ርእሶም እቶም መላኢካ ዱዓ ይገብሩልካ ማለት እዩ። ወኣዕጢ ሙምሲከን ተለፋ፣ እቲ ዘይህብከ፣ እቲ ኢዱ ዝዓትር፣ እቲ ዘይህብ፣ ነዚ ሰብ እዚ ግን ተለፍ ሃቦ፣ ጥፍኣት ሃቦ፣ ኣንድዮ ማለት እዩ። ክነዲ ኢሎም ዱዓ ይገብሩሉ። ويقول النبي صلى الله عليه وسلم في الحديث الصحيح، يقول ابن آدم، يقول ابن آدم مالي مالي. ወዲ ሰብ ኩሉ ግዜ ገንዘበይ ገንዘበይ እዩ ዝብል ይብል ነቢና ሙሓመድ ሰለላሁ ዐለይሂ ወሰለም። ያኽዋን፣ ናይ ገንዘብ ቀደም ዝነበረ እዩ፣ ሎሚ ዝመፀ ኣይኮነን። ፍጥረት ናይ ወዲ ሰብ ማለት እዩ። ኩሉ ግዜ እዛ ዱንያን እዛ ገንዘብን ይፈትዋ ማለት እዩ። ስለዚ እታ ሓያት ዱንያ ዝበልናያ ኩሉ ግዜ ተዐሽወካ ማለት እዩ። فيقول النبي صلى الله عليه وسلم وهل لك من مالك إلا ما أكلت فأفنيت وما لبست فأبليت وما تصدقت فأمضيت وما سوى ذلك فذاهب وتاركه للناس. ገንዘብካ ኣብ ኣርባዕተ እየን ዝምቀላ ማለት እዩ። ኣርባዕተ ነገራት እየን። ወይ በልዐን ኢኻ ማለት እዩ። በሊዕካየን እንታይ ክኾና እየን? ዘን ተበሊዐን ጠፊአን ማለት እዩ። ንሽቓቕ ክኸዳ እየን። ኢላ ማ ኣከልታ ፈኣፍነይት፣ ኣብሪስካዮ ማለት እዩ። በሊዕካዮ፣ ዝበላዕካዮ ኣይጠቅምን እዩ። ድሕሪኡ ኸላስ ፈንዩ ማለት እዩ፣ ወይ ከዓ በሪሱ ማለት እዩ። ወማ ለቢስተ ፈኣብለይት፣ ወይ እዚ ገንዘብ እንታይ ክትገብሮ ኢኻ? ትክደኖ ኢኻ ማለት እዩ። ሰብ ኣብኡ እዩ መብዛሕትኡ ግዜ ዘጥፎ፣ ወይ ክኽደንን ወይ ትበልዐን ማለት እዩ። ተን ቀንዲ ነገር ንዓኻ ዘድልያኻ ማለት እዩ። ዝተኸደንካያ ድማ ክትበሊ እያ። ድሕሪኣ ኣላ ወይ ከዓ ወማ ተሰደቅተ ፈኣምደይት፣ ሰደቃ ዝሃብካዮ ድማ ኣሎ። እዚ ድማ እንታይ ትገብሮ ኣለኻ? ኣሕልፍ ኣቢልካዮ ትጸንሕ ማለት እዩ። ፈኣምደይተ ሊየውም ልቅያማ ኣው ፈኣምደይተሁ ሊማ የንፈዑክ ኣው ፈኣምደይተሁ ሊልኣጅር ፈኣምደይተሁ ሊማ የንፈዑካ ዒንደ ላህ ስብሓነሁ ወተዓላ። ራብዐይቲ ኸ? ራብዐይቲ ድማ ወማ ሲዋ ዛሊክ፣ ዝተረፈ ኸ? ካብዚአን ዝወፅኣ እንታይ ይኸውን? እዚ ገንዘብካ ኣይኮነን። ፈዛሂቡን ወታሪኩሁ ሊናስ፣ ገዲፍካ ኢኻ ትኸይድ። ፈዛሂቡን ወታሪኩሁ፣ ንሰብ ገዲፍካ ትኸይድ ማለት እዩ። ፈገንዘብካ ኢማ ገዲፍካዮ ንሰብ ክትከይድ ኢኻ፣ እዚኣ ሓንቲ እያ፣ ወይ በሊዕካየን ከተብርሰን ኢኻ፣ ወይ ተኸዲንካየን ከተብልየን ኢኻ፣ ወይ ከዓ እታ ራብዐይቲ ሰደቃ ሂብካ ንሊላህ ኢልካ ኣውፂእካ ፅባሕ ንግሆ ሓሊፋ ክትፀንሓካ እያ። እሞ ካብዘን ኣርባዕተስ ብብዝሒ ምንታይ ክጠፍእ ዘለዎ ማለት እዩ? እቲ ገንዘብ ኣብ ሰደቃ ክጠፍእ ኣለዎ ማለት እዩ። ላኪን ንሕና ብብዝሒ ዘይጠፍእ ኣላሁ ኣዕለም። ረቢ ዓፉ በለና፣ ረቢ ይስተረና ማለት እዩ። እዚ ኩላህና ዘለና ተቕሲር ጉድለት እዩ። ምኽንያቱ እታ ዱንያ ዱንያ ጥራይ ስለ ዝኾነት ልብና፣ እዛ ዱንያ ፅባሕ ንግሆ ከይንደኪ፣ ፅባሕ ንግሆ ከምዚ ከይንብል፣ ፅባሕ ንግሆ ጥራይ ኣብዛ ዱንያ፣ ፅባሕ ንግሆ ደኣ ጀና ከዓ ክንኣቱ ኢልካ ኣይትሓስብ። ፅባሕ ንግሆ ኣበይና ንኸይድ ዘለና፣ ፅባሕ ንግሆ ጀሃነም ዲና ጀና ኢልካ እዚ ኣይትሓስብ። ግን ኩሉ ግዜ ፅባሕ ንግሆ ስራሕ ከይወፅእ፣ ፅባሕ ንግሆ እዞም ደቀይ ከምዚ ከየብሉ፣ ፅባሕ ንግሆ ስጋ ዘይብልና ከይንተርፍ፣ ፅባሕ ንግሆ ክዳውንተይ ተበልየን እንታይ ክገብር እየ፣ ፅባሕ ንግሆ ካብዚ ገዛ ግዛ ክራይ ተወዲኣ፣ ኩሉ ሓሳብ ካብ ዝኾኑ እዛ ዱንያ። ሊኣኑ ንስኻ ኩላ ሃምኻ ሃም ዱንያ ስለ ዝኾነት ኣኼራ ረሲዕካ ኣለኻ ማለት እዩ። እዚ እውን ናብ ኩላህና ዘሎ እዩ። ረቢ እንሻ ኣላህ መገዲ ሓቂ ከትሕዘና፣ ምስታ ልብና ድማ ምስታ ናይ ኣኼራን ናይ የውም ልቅያማን ክኸውን ናይ ኩላህናን ትምኒትን ድልየትን እዩ። ثم يقول الله سبحانه وتعالى: كان الناس أمة واحدة فبعث الله النبيين مبشرين ومنذرين وأنزل معهم الكتاب بالحق ليحكم بين الناس فيما اختلفوا فيه وما اختلف فيه إلا الذين أوتوه من بعد ما جاءتهم البينات بغيا بينهم فهدى الذين آمنوا لما اختلفوا فيه من الحق بإذنه والله يهدي من يشاء إلى صراط مستقيم. كان الناس أمة واحدة. ደቂ ሰብ ከምቲ ኣላህ ስብሓነሁ ወተዓላ ዝበሎ ሓንቲ ኡማ እዮም ነይሮም ማለት እዩ። ሓንቲ ዓይነት እምነት ነይርዎም። እዚ ድማ ከምቲ ኣብ ሓዲስ ዝወረደ عن ابن عباس قال: كان بين نوح وآدم 10 قرون كلهم على شريعة من الحق. ኣብ መንጎ ሰይድና ኣደምን ኣብ መንጎ ሰይድና ኑሕን ዘሎ ግዜ 10 ክፍለ ዘመናት ዝኸውን ነይሩ። እዚ ግዜ እዚ ድማ እቶም ኣብኡ ዝነበሩ ኩሎም ኣብ ኢማን፣ ኣብ መገዲ ሓቂ፣ ኣብ መገዲ እስልምና ነይሮም ማለት እዩ። فاختلفوا فبعث الله النبيين مبشرين ومنذرين. ኣብቲ ግዜ ነቢላህ ኑሕ ተላእከሉ ተፈላልዮም ማለት እዩ። ገሊኦም መገዲ ሓቂ ሒዞም ከይዶም፣ ገሊኦም ድማ ንመገዲ ጌጋ ክሕዙ ጀሚሮም፣ ክሕደት ጀሚሩ፣ ብኣላህ ስብሓነሁ ወተዓላ ክሒዶም፣ ኣስናም ስእልን ምስልን ከምልኹ ተጀሚሩ ማለት እዩ። ብድሕሪ እዚ ኣላህ ስብሓነሁ ወተዓላ ካብ ኑሕ ጀሚሩ ቀዳማይ ልኡኽ ኣላህ ስብሓነሁ ወተዓላ ኮይኑ ኑሕ ይልእኽ ማለት እዩ። فبعث الله سبحانه وتعالى النبيين. ብድሕሪ እዚ ኣላህ ስብሓነሁ ወተዓላ ክልእኽ ጀሚሩ፣ ንኣንብያ ክልእኽ ጀሚሩ። እዞም ኣንብያ ድማ እታ ቀንዲ ስርሖም እንታይ እያ? مبشرين ومنذرين. ኩሎም ወይ ነቶም መገዲ ሓቂ ሒዞም ዝኸዱ፣ ነቶም መገዲ ኢማን ሒዞም ዝኸዱ፣ ነቶም ሕራይ ኢሎም መገዲ ሓቂ ተቐበሉ፣ ንዕኦም ክብስሩ። ብምንታይ ይብስርዎም? ሰናይ ኣዱንያን ሰናይ ኣኼራን። ኣብ ኣዱንያ ኼር ክረኽቡ ከም ምዃኖም፣ ዕረፍትን ራህዋን ክስምዖም ከም ምዃኑ፣ ኣብ ዮም ኣልቅያማ ድማ ብዝያዳ ፍስሃን ደስታን ክረኽቡ ከም ምዃኖም የበስርዎም ማለት እዩ። ነቶም ክሓትኸ፣ ነቶም መገዲ ረቢ ዘይሓዙኸ፣ ነዚኦም ድማ ሙንዚሪን፣ መጠንቀቕቲ ማለት እዮም፣ የጠንቅቕዎም። እንታይ ኢሎም የጠንቅቕዎም? እዞም ሰባት እዚኦም፣ እስኹም ኣንቱም ተጋጊኹም ኣለኹም፣ መገዲ ረቢ ሓዝኩምን፣ ወይ ኣብዛ ዱንያ ከለኹም ካብ ኣላህ ስብሓነሁ ወተዓላ ገለ ቁጥዐ ወሪዱ ንዓኹም ዘሳቒ ስቓይ ክወርድ እዩ፣ ብሞት ይኹን ብዝኾነ ይኹን መቕጻዕቲ ክወርደኩም እዩ። ድሕሪኡ እውን ኣብ ዮም ኣልቅያማ ካብኡ ዝኸፍአን ካብኡ ዝበኣሰን ስቓይ ኣለኩም ኢሎም ከጠንቅቑ ኣላህ ስብሓነሁ ወተዓላ ልኢኹ። ፈልኣንብያ ክልተ ቀንዲ ሓላፍነት ኣለዎም፣ ክልተ ነገራት ማለት እዩ። ሙበሽሪና ወሙንዚሪን፣ ነቶም ዝኣመኑ መገዲ ሓቂ እናርኣዩ እንከለዉ የበስርዎም፣ ነቶም ዝኸሓዱ ድማ የጠንቅቕዎም ማለት እዩ። ኣላህ ስብሓነሁ ወተዓላ እዞም ኣንብያ እዚኦም ክልእኹም ከለውን ስቑ ይልኣኾምን፣ እንታይ ደኣ ብዙሕ ዓይነት መርትዖታት ምስኦም ልኢኹ ማለት እዩ። ዝኾነ ይኹን ሰብ መፂኡ ኣነ ነቢ፣ ኣነ ልኡኽ ኣላህ እየ ክብለካ እንከሎ፣ ምናልባሽ ክትኣምኖ እውን ኣይትኽእልን ኢኻ። ምኽንያቱ እንታይ መርትዖ ኣለካ ክትብሎ ኣለካ። ዝኾነ ይኹን ሰብ ኣነ ነቢ ክብለካ እንከሎ እውን ከመይ ጌርካ ትኣምኖ? ደሊል ወይ ከዓ መርትዖ ክህልዎ ኣሎ። ፈላህ ስብሓነሁ ወተዓላ መርትዖ ንክኸውን ምስኦም እንታይ ሰዲዱ? ወኣንዘለ መዓሁም ልኪታበ ብልሓቅ፣ ብሓቂ እውን መፅሓፍ ኣውሪዱ ማለት እዩ። ኩሉ ግዜ መፅሓፍ የውርድ ነይሩ። እዚ መፅሓፍ እዚ ትእዛዛት ዝሓዘ መፅሓፍ፣ ንመገዲ ሓቂ ዝሕብር መፅሓፍ ነይሩ ማለት እዩ። እዚ መፅሓፍ እዚ ድማ ኩሉ ሓቂ ዝመለአ፣ ንሓቂ ዝመርሕ ይኸውን ማለት እዩ። እዚ ክታብ እዚ ድማ ክወርድ እንከሎ ምእንቲ ምንታይ እዩ ዝወርድ? ሊየሕኩመ በይነ ናሲ ፊማ እኽተለፉ ፊህ። እቲ ተፈላልዮምሉ ዘለዉ፣ እቲ ዘፈላልዮም ዘሎ ጉዳይ፣ እቲ ቀንዲ ጉዳይ ዘፈላልዮም ዝበልናዮ እንታይ እዩ? መገዲ ሓቅን መገዲ እከይን ሒዞም፣ መገዲ ኢማንን መገዲ ሽርክን፣ መገዲ ሓደነት ኣላህን መገዲ ሽርክን ሒዞም ክኸዱ እንከለዉ ሰብ ተፈላልዩ ማለት እዩ። ሰብ ከምቲ ዝበልናዮ ካነ ናሱ ኡመተን ዋሒዳ፣ መጀመርያ ኣብ ኢማን እዮም ነይሮም። ሰይድና ኣደም ክኽለቕ ምስ ተኸለቀ ንኣላህ ስብሓነሁ ወተዓላ የምልኽ። ድሕሪኡ እውን እቶም ወለዶኡ፣ ወለዶ ወለዶኡ እናኸዱ እንከለዉ 10 ክፍለ ዘመናት ዝኸውን ኩሉ መገዲ ሓቂ ሒዙ እዩ ዝኸይድ ነይሩ። መገዲ ተውሒድ ንኣላህ ስብሓነሁ ወተዓላ ሓደ ኣላህ ምዃኑ እናኣመኑ፣ ኣላህ ስብሓነሁ ወተዓላ እውን ብጀይክኡ ካልእ ጎይታን ካልእ ፈጣርን ከም ዘየለ፣ ንዕኡ እውን ግዴታ ኣምልኾት ክወሃብ ከም ምዃኑ፣ እዚ ኩሉ ይኣምኑ ነይሮም ማለት እዩ። እቲ ጉዳይ ከምዚ እናኸደ እንከሎ፣ እቲ ፍልልይ ኣብ ግዜ ሰይድና ኑሕ መጺኡ። እዚ ፍልልይ እዚ ድማ ኣላህ ስብሓነሁ ወተዓላ ውሳነ ንኽቦ፣ ነዚ ፍልልይ እዚ ድማ ኣየናይ እዩ እቲ ሓቅን ኣየናይ እቲ ጌጋን ንኽበርህ ኣላህ ስብሓነሁ ወተዓላ ኣንብያ ሰዲዱ። እቲ ቀዳማይ ነቢ ከም ዝበልናዮ ነቢይን ልኡኽን ሰይድና ኑሕ ዓለይሂ ሰላም እዩ። እሱ እውን ነዞም ሰባት እዚኦም ወሪዱ፣ ክታብ ሒዙ። እዚ ክታብ እዚ ድማ ليحكم بين الناس بالحق، ليحكم بين الناس فيما اختلفوا فيه፣ እቲ ተፈላልዮምሉ ዘለዉ፣ እቲ ነናቶም ርእይቶን ነናይቶም መገዲ ሒዞምሉ ዘለዉ፣ እዚ ክታብ እዚ ንዕኦም ክፈርድን ውሳነ ክህብን ክብይንን መፅዩ ማለት እዩ። وما اختلف فيه إلا الذين أوتوه من بعد ما جاءتهم البينات بغيا بينهم። ኣላህ ስብሓነሁ ወተዓላ ድማ እዚ ክታብ እዚ ምስ ወረደ፣ ኣላህ ስብሓነሁ ወተዓላ ኣንብያ ክልእኽ እንከሎ እውን፣ እዚ ክታብ ወሪዱ እንከሎ፣ እዚ ኩሉ መርትዖ መፂኡ እንከሎ፣ ጌና ሰባት እውን እዚ ክታብ ተዋሂቦም እንከለዉ ኣብ ምንታይ ሰጊሮም ማለት እዩ? ኣብ ክንዲ ዝኣምኑ ናብቲ መንገዲ ሓቂ ዝሕዙን እንደገና ኣብቲ ፍልልይን ኣብቲ ጥፍኣትን ይቕፅሉ ማለት እዩ። ኣላህ ስብሓነሁ ወተዓላ ንበኒ እስራኤል፣ ነቶም ኣይሁዳውያን ይኹኑ ነቶም ክርስትያን፣ ክታብ እቲ ከም ዘውረደሎም ንኣምን ኢና። እዚ ክታብ እዚ እውን ንሓቂ ይመርሕ ነይሩ። መገዲ ሓቂ እውን ንኽንሕዝ፣ ኩሉ ፍጡር ንኽሕዝ እውን ይእዝዝ ነይሩ። እዚ እንከሎ ግን እንተ ረኣናዮም እቶም በኒ እስራኤል ይኹን ኩሎም እውን በኒ እስራኤል እቶም ተውራት ምስ ወረዶም ይኹን እንጂል ምስ ወረዶም ይኹን ኣብ ክንዲ መገዲ ሓቂ ሒዞም ዝኸዱ እንደገና ክፈላለዩን እንደገና እውን ካብ መገዲ ሓቂ ክወፁን መገዲ ክሕደት ክመርፁን ተረኺቦም። እዚ ድማ ቀንዲ ጠንቂ ናቱ ወይ ከዓ ቀንዲ ጠንቁ እንታይ እዩ? ከምቲ ኣላህ ስብሓነሁ ወተዓላ ዝበሎ፣ من بعد ما جاءتهم البينات፣ እዚ ኩሉ መርትዖታት ምስ መጾም ስለምንታይ እዮም ተፈላልዮም? بغيا بينهم። እዚ ድማ ካብ በጊ፣ ካብ ظሉም፣ ካብ ሓሰድ፣ ኣብ መንጎኦም ሓሰድ ስለ ዝነበረ፣ መገዲ ሓቂ ሓደ ክሕዝ እንከሎ ነዚ ሰብ እዚ መገዲ ሓቂ ንኸይሕዝ፣ ነዚ ዲን እዚ ንኸበላሾ ኣብ ውሽጦም እከይ ሓሳብ፣ እከይ ድልየት ስለ ዝነበረ፣ ነቲ ዲን እንታይ ኣትዮምሉ ማለት እዩ? ታሕሪፍ፣ ዘይናቱ እናሃቡ፣ ዘይናቱ እናእተዉ ክበላሽዎ ጀሚሮም። እሞ ኸዓ እቲ ዲን፣ እቲ ካብ ኣላህ ስብሓነሁ ወተዓላ ዝወረደ ክታብ ክፈላለዩሉን እቲ ዘይናቱ ክህብዎን፣ ኣብ ክንዲ ኩሎም መገዲ ሓቂ ሒዞም ዝኸዱ፣ ሕጂ እቲ ሰብ እንደገና ኣብ ጥፍኣት ክወርድ ጀሚሩ። እቲ ክታብ እቲ እንደገና እናወረደ ከሎ፣ እናተዋህበ እንከሎ እውን ኣይጠቐመን ማለት እዩ። ምኽንያቱ እቲ ሰብ ናብ ጥፍኣትን መገዲ ሸይጣንን ክመርጽ ስለ ዝደለየ ማለት እዩ። ላኪን ኣላህ ስብሓነሁ ወተዓላ እዚ ኩሉ እናተረኸበ እንከሎ ግን ኣላህ ስብሓነሁ ወተዓላ ካብ ባሮቱ እውን ንመገዲ ሓቂ ዝመርሖም ውሑዳት ኣይኮኑን። ሊኣን ኣላህ ስብሓነሁ ወተዓላ እንታይ ይብል? فهدى الله الذين آمنوا لما اختلفوا فيه من الحق بإذنه። ኣላህ ስብሓነሁ ወተዓላ ግን ነቶም ብሓቂ መገዲ ኢማን ዝደልዩን ነቶም ብሓቂ ብኣላህ ስብሓነሁ ወተዓላ ዝኣምኑን ነቶም ብሓቂ ብነቢ ሙሓመድ ሰለላሁ ዐለይሂ ወሰለም ዝኣመኑን ነዞም ሰባት እዚኦም ኣላህ ስብሓነሁ ወተዓላ ነቲ ተፈላልዮምሉ ዝነበሩ፣ ነቲ ኣየናይ ከም ምዃኑ ሓቂ ጠፊእዎም ዝነበረ፣ እቶም ቅድሜና ዝነበሩ ማለት እዩ፣ ኣይሁዳውያን ይኹኑ ካልእ ክታብ እቲ ዝወረዶም፣ እቶም ብሕልፊ እቶም ቅድሜና ዝነበሩ ጠብዓን ኣይሁዳውያንን ክርስትያንን እዮም። እሱ እውን ብዝያዳ ኣብ ኣላህ ስብሓነሁ ወተዓላ ክጠቅስ እንከሎ ነዞም ክልተ ሃይማኖት ኣይሁዳውያንን ክርስትያንን ብዝያዳ ይጠቕሰልና ማለት እዩ። ምኽንያቱ እቲ ቀንዲ ሽግር ተረኽበ፣ እቲ ቀንዲ ጥፍኣት ተረኽበ ክታብ ወሪዱ እንከሎ ኣብ ግዜኦም ስለ ዝነበረ። ፈላህ ስብሓነሁ ወተዓላ መለበቢ ንኾኑና፣ ከምቲ መጀመርያ ዝበልክዎ፣ ኣብቲ ሶም ዝወደቕዎ፣ ኣብቲ ሶም ተጋገይዎ ጌጋታት ንኸይንጋገ፣ እሞ ኸዓ ክታብ ወሪዱና እንከሎ፣ እዚ ካብ ኣላህ ስብሓነሁ ወተዓላ መምርሒ ተዋሂብና እንከለና፣ ኣብ ፍልልይን ኣብ ምበኣስን፣ ኣየናይ መገዲ ሓቅን ኣየናይ መገዲ ጌጋን፣ ኣብዚ ንኸይንጋገ ክንጥንቀቕ ማለት፣ መገዲ ሓቂ ትኽ ኣቢልና ሒዝና ንኽንከይድ፣ ነዚ ክታብና ቀጥ ኣቢልና ሒዝና ክንከይድ፣ ኣብ ክታብና እውን ኣብቲ ዲንና እውን ሓድሽ ሕደሳን ዘይናቱ ከይኣትዎን ባዕልና እውን ንኸይነእትዎን ክንቃለስ ከም ዘለና ብዝያዳ ንኽሕብር ኣላህ ስብሓነሁ ወተዓላ ምስቲ ናይቶም በኒ እስራኤልን ናይቶም ኣይሁዳውያንን ክርስትያንን ናቶም ምስኡ የዘኻኽረና ማለት እዩ። لذلك فهدى الله الذين آمنوا لما اختلفوا فيه من الحق። ፈላህ ስብሓነሁ ወተዓላ ነዛ ኡመቱ ሙሓመድ ኣላህ ስብሓነሁ ወተዓላ ንመገዲ ሓቂ ሓቢርዋ። እቲ ተጋግዮሞ ዝነበሩ ወይ ከዓ እቲ ዝተፈላለዩ ዝነበሩ እቲ ሓቂ ኣበየናይ ምዃኑ ነዛ ኡመቱ ሙሓመድ ኣላህ ስብሓነሁ ወተዓላ ንዓኣ ሓቢርዋ። لذلك ነቢና ሙሓመድ ሰለላሁ ዐለይሂ ወሰለም እንታይ ይብሉ? نحن الآخرون الأولون يوم القيامة። ንሕና እቶም መጨረሻ ዝመጻእናን መጀመርያ እንኸውንን የውም ኣልቅያማን ኢና። ማለት ኣብ ዱንያ ኣብቲ ታሪክ እንተ ደኣ ርኢና ብድሕሪ ኣይሁዳውያንን ብድሕሪ ክርስትያንን እቲ ዲን እስልምና መፅዩ ማለት እዩ። ማለት መልእኽቲ ነቢና ሙሓመድ ሰለላሁ ዐለይሂ ወሰለም። ብሓፈሽኡ እስልምና ክበሃል ከሎ እቲ እስትስላም እንተ ደኣ ኮይኑ እቶም ኣንቢያ ኩሎም እውን ሙስሊሚን እዮም ነይሮም። ማለት ንኣላህ ስብሓነ ወተዓላ ዘስተስለሙን ንኣላህ ስብሓነ ወተዓላ ኩሉ እንትንኦም ኢዶም ዝሃቡን ነይሮም ማለት እዩ። ግን እቲ ሪሳለት ነቢና ሙሓመድ፣ መልእኽቲ ነቢና ሙሓመድ ሰለላሁ ዐለይሂ ወሰለም ብድሕሪ መልእኽቲ ሙሳን ድሕሪ መልእኽቲ ነቢላህ ዒሳን ዓለይሂም ሰላም ዝመፀ ከም ምዃኑ እዚ ፍሉጥ እዩ። ግን መጨረሻ ኣብዛ ዱንያ መፂና ደኣ ንኹን ደኣ እምበር እዚ መልእኽቲ እዚ ኣብ የውም ኣልቅያማ ንሕና እቶም ቀዳሞት ኢና ይብል ነቢና ሙሓመድ። نحن أول الناس دخولا الجنة። ጀና ክእቶ እንተ ደኣ ኮይኑ መጀመርያ ጀና ዝኣቱ ሰብ እንተ ደኣ ኣሎ ኮይኑ ኡመቱ ሙሓመድ እዮም። መጀመርያ ጀና ዝኣቱ ሰብ ኡመቱ ሙሓመድ እዮም። بيد أنهم أوتوا الكتاب من قبلنا وأوتينا من بعدهم። ፍልልይና እሶም እቲ ክታብ ካብ ኣላህ ስብሓነ ወተዓላ ቅድሜና ወሪድዎም ደኣ እምበር ንሕና ብድሕሪኦም ወሪድናዮም ደኣ እምበር ግን ኣብ የውም ኣልቅያማ ንሕና ኢና እቶም ቀዳሞት። فهدانا الله لما اختلفوا فيه من الحق بإذنه። ንሕና ኣላህ ስብሓነ ወተዓላ እቲ ተጋገይዎ ሰብ፣ እቲ ሶም ተፈላለዩሉ፣ እቲ ሶም መገዲ ሓቂ ክፈልጥሉ ዘይከኣሉ ንዓና ኣላህ ስብሓነ ወተዓላ እታ ሓቂ ኣዕቲሩናን እታ ሓቂ ሓቢሩናን ኣብኣ እውን ወፊቁና ማለት ኣስሚሩልና። فهذا اليوم الذي اختلفوا فيه فهدانا الله له። እዚ እውን እቲ መዓልቲ ማለት የውም ልጅምዓ ክፈልጥዋ ኣይከኣሉን። ኣይነይቲ እታ ክብርቲ መዓልቲ፣ እታ ኣላህ ስብሓነ ወተዓላ ዘኽብራ መዓልቲ። ስለዚ ኣይሁዳውያን ቀዳም እያ ኢሎም፣ ክርስትያን ሰንበት እያ ኢሎም። ላኪን ኣብ እስልምና ጅምዓት ከም ምዃና እታ ክብርቲ መዓልቲ፣ እታ ኣላህ ስብሓነ ወተዓላ ዝፈትዋ፣ እታ ቅቡል ዱዓ ወይ ከዓ ኣላህ ስብሓነ ወተዓላ ዝቕበለላ ዱዓ ሰዓት ዘለዋ መዓልቲ የውም ልጅምዓ ከም ምዃና፣ እዛ መዓልቲ ዒድ እዚኣ ክብርቲ ከም ምዃና ንሕና ረኺብናያ። ኣላህ ስብሓነ ወተዓላ ነዚኣ እውን ሃድዩና። فالناس لنا فيهم تبع። ንሕና ኩሎም ደድሕሬና እዮም ዝመፁ። فغدا لليهود وبعد غد للنصارى። ማለት መጀመርያ ንሕና ሒዝና ኣለና፣ ብድሕሬና እዮም ኩሎም ዝመፁ ማለት እዩ። እታ ቀዳመይቲ መዓልቲ፣ እታ ብልፅቲ መዓልቲ ምሳና እያ ዘላ። فالناس كلهم لنا تبع። እሶም ድሕሬና ቀዳመይቲ ማለት ጅምዓት፣ ብጅምዓት እንታይ እያ ትመጽእ? ድሕሪ ጅምዓት ቀዳም የሁድ መፁ፣ ሰንበት ድማ ብድሕሪኣ ንክርስትያን ትኸውን። قال ابن وهب ብዛዕባ እዚ ኣላህ ስብሓነ ወተዓላ فهدى الله الذين آمنوا لما اختلفوا فيه من الحق بإذنه። ነዛ ኣያ እዚኣ ክፍስር እንከሎ እንታይ ይብል? فاختلفوا في يوم الجمعة። እታ ክብርቲ መዓልቲ እታ ጅምዓት ኣብኣ ተፈላልዮም ማለት ኣይሁዳውያንን ክርስትያንን። فاتخذ اليهود يوم السبت፣ ቀዳም ኣይሁድ ፌስታ ገይሮሞ፣ ክርስትያን ድማ ሰንበት ገይሮሞ ፌስታ። ላኪን ኣላህ ስብሓነ ወተዓላ ንኡመቱ መሓመድ እታ ቅንዕቲ መዓልቲ ኣብኣ ኣስሚሩሎም። فهدى الله أمة محمد ليوم الجمعة واختلفوا في القبلة። ከምኡ እውን ኣብ ቂብላ ቅድሚ ሕጂ እውን ጠቒስና ነርና፣ እሶም እውን ተፈላልዮም። መዓ ንክልቲኦም ሓደ ዓይነት ቂብላ ክህልዎም ነይርዎ። ምኽንያቱ ዒሳ ዓለይሂ ሰላም ክመጽእ እንከሎ ንመን እዩ መጺኡ? ንበኒ እስራኤል እዩ መጺኡ ኣስለን። ክልቲኦም እውን ማለት ብተውራት ንኣምን ኢና ብሉ፣ ማለት ኦሪት ክልቲኦም እውን ንኣምነሉ ኢና ዝብሉ። ስለዚ ኣብ ብዙሕ ነገራት ክሰማምዑ እዩ ነይሮም፣ ብሕልፊ ኣብቲ ናይ ቀዳምን ሰንበትን። ምኽንያቱ ክልቲኦም እንታይ እዮም ዝብሉ? ሕጂ ከዕርፉና እንተ ደኣ ኮይኖም እንታይ እዮም ዝኣምኑ ይብሉኻ? እዚኣ እታ ጎይታ ዘዕረፈላ መዓልቲ። ኣይሁዳውያን ቀዳም ገብርዋ፣ ክርስትያን ድማ ሰንበት ገብርዋ። ስለዚ ኣበየነይቲ መዓልቲ እዩ ጌጋ ኣሎ ማለት እዩ። እማ እቲ ደኣ እታ ዕረፍቲ ኮይና እታ ዝብልዋ ዘለዉ ወይ ቀዳም ይዕሪፉ ወይ ሰንበት። ወላህ ስብሓነ ወተዓላ ኣይዕረፈን ጠብዓን፣ ግን እቲ እምነቶም እዩ። ዓላ ኩሉ ሓል ንሕና ሕጂ ጅምዓት ዒድ ጌርና ከነብዕላ እንከለና ኣላህ ስብሓነ ወተዓላ ኣዕሪፉልና ኢልና ኣይኮናን። እንታይ ደኣ ብልጽቲ መዓልቲ ኣላህ ስብሓነ ወተዓላ ዝመረጻ፣ ሰዓት ኢጃባ ዱዓ ዝቕበለላ ሰዓት ስለ ዘሎ፣ ኣብኣ ድማ فيها خلق آدم وفيها أخرج፣ ያኒ ብዙሕ ነገራት ስለ ዘለዎ ኣላህ ስብሓነ ወተዓላ ብልጽቲ ከም ምዃና ስለ ዝጠቐሰልና፣ ኣብልጽዋ በዓል ከም ምዃና ኣብዕልዋ ስለ ዝበለና ኢና ነብዕል ዘለና ደኣ እምበር ኣላህ ስብሓነ ወተዓላ ደኺሙን ዘዕረፈላን መዓልቲ ኣይኮነትን። ስለዚ እሶም ሕጂ ኣብዚአን ተጋግዮም፣ ላኪን ኣላህ ስብሓነ ወተዓላ ንዓና ወፊቁና። ከምኡ እውን ብዛዕባ ናይ ቂብላ ክንጠቅስ ኢና፣ ግን እንሻ ኣላህ ድሕሪ ኣዛን ማለት እዩ። ተፈضل። فالله سبحانه وتعالى ንኡመት ሙሓመድ እውን እታ ዝበለፀት ቂብላ ካዕባ ስለ ዝኾነት ኣላህ ስብሓነሁ ወተዓላ እውን ናብኣ ሃዲዋ፣ ናብኣ ከም ትሰግድ ሓቢርዋ ማለት እዩ። ኣይሁዳውያን ክሰግዱ ከለዉ ንቤት መቅድስ ይሰግዱ፣ ክርስትያን ክሰግዱ ከለዉ ድማ ንምብራቕ ገጾም ገይሮም ይሰግዱ። ወላህ ስብሓነሁ ወተዓላ ግን ንኡመቱ ሙሓመድ እታ ዝበለጸት ቂብላ፣ እታ ቂብለት ኢብራሂም፣ እታ ናይ መጀመርያ ኣላህ ስብሓነሁ ወተዓላ ኢላ እተመስረተት ቤት፣ ናብኣ ተወጂህና፣ ናብኣ ገጽና ጌርና ንኽንሰግድ ወፊቑና። ከምኡ እውን ክንርኢ እንተ ደኣ ኮይና፣ ክሰግዱ እንከለዉ፣ ገሊኦም ክሰግዱ እንከለዉ ርኩዕ ይገብሩ፣ ግን ስጁድ ኣይገብሩን። ገሊኦም ድማ ስጁድ ገይሮም ርኩዕ ኣይገብሩን። ገሊኦም ክሰግዱ ከለዉ ድማ ይዛረቡ። ገሊኦም ድማ ከም ካልእ ዓይነት ገይሮም እናኸዱ እንከለዉ ይሰግዱ፣ ገሊኦም ደው ኢሎም ከለዉ ነናቶም ኣገባብ ገይሮም ይሰግዱ ማለት እዮም። እቲ ፍልልይ ኣብ መንጎ ኣይሁዳውያንን ኣብ መንጎ ክርስትያን ንገዛእ ርእሶም፣ ኣብ መንጎ ኣይሁዳውያን ብዙሕ ዓይነት ፍልልይ ኣሎ፣ ኣብ መንጎ ክርስትያን እውን ብዙሕ ፍልልያት ትረክብ። ግን ኡመቱ ሙሓመድ ኣላህ ስብሓነሁ ወተዓላ ኣብታ ቅንዕትን ዝበለጸትን ኣሰጋግዳን ኣብኣ ኣስሚሩሎም። ከምኡ እውን ስያም ክንርኢ እንተ ደኣ ኮይንና ይብል፣ ኣብ ስያም እውን እቲ ናቶም ስያም ክንርኢ ከለና ገሊኦም ፍርቂ መዓልቲ ጾሙ፣ ገሊኦም ድማ ክጾሙ እንተ ደኣ ኮይኖም ካብ ገለ ገለ ዓይነት ምግብታት ጾሞም ክበልዑ ይውዕሉ። እዚ ዓይነት እዚ ፍልልይ ኣለዎም። ፈኡመቱ መሓመድ ግን እታ ብልጽትን እታ ዝሓሸትን እታ ኣላህ ስብሓነሁ ወተዓላ ዝረደያን ዝፈትዋን ኣጸዋውማ ንጸውም ማለት እዩ። ፈላህ ስብሓነሁ ወተዓላ ነዛ ኡማ እዚኣ ቅንዕቲ ኡማ ገይርዋ፣ እቲ ዝበለጸ ዲንን ዝበለጸ ኢማንን ዝበለጸ ኣገባብ ሸሪዓን ሂብዋ። እቲ ኩሎም ቅድሚኦም ዝነበረ፣ እቶም ኩሎም ቅድሚኦም ዝነበሩ ተጋገይዎ፣ ኣላህ ስብሓነሁ ወተዓላ ነዛ ኡማ እዚኣ እታ ብልጽትን ብዝያዳ ፍትውትን ገይርዋ ማለት እዩ። ወላህ ስብሓነሁ ወተዓላ ከምዚ ኣብዛ ኣያ እዚኣ ዝብሎ ዘሎ፣ فهدى الله الذين آمنوا لما اختلفوا فيه من الحق بإذنه። እዚ ጉዳይ እዚ ድማ ብፍቓድ ኣላህ ዝተመመ እዩ። ኣላህ ስብሓነሁ ወተዓላ ብናቱ ፍልጠትን ብናቱ መሪሕነትን ብናቱ መሪሕን ኢና ሒዝናዮ ደኣ እምበር ብፍልጠትና ኣይኮነን። ኡመቱ መሓመድ ቂብላ ክትመርጽ እንተ ደኣ ኮይና ባዕላ ብድልየታ ዝመረጸቶ ኣይኮነትን። ትጾም ክትጸውም እንተ ደኣ ኮይና ባዕላ ዝመረጸቶ ኣይኮነትን። ጅምዓት ከተኸብር እንተ ደኣ ኮይና ባዕላ ዝመረጸቶ ኣይኮነትን። ግን ኣላህ ስብሓነሁ ወተዓላ ናብቲ ዝበለጸን ናብቲ ዝሓሸን ኣብኡ ሓቢርዋ፣ ናብኡ እውን ኣስሚሩላ፣ ናብኡ እውን ሃዲዋ። لأن الله سبحانه وتعالى والله يهدي من يشاء። ኣላህ ስብሓነሁ ወተዓላ ድማ ክሃድየካን ክሕብረካ እንተ ደኣ ኮይኑ ንዝኾነ ዝደለዮ ሰብ ዝፈተዎ እሱ እዩ ዝሕብር። فالله سبحانه وتعالى هو من يهدي من يشاء إلى الحق። እሱ ነዛ ኡማ እዚኣ መሪጽዋ፣ ነዛ ኡማ እዚኣ ድማ ቅኑዕ መገዲ ሂብዋ። ከምኡ ክበሃል ከሎ እውን እቲ ጉዳይ እዛ ኡማ እዚኣ ብጀካኣ ካልእ እዚ ዲን እዛ፣ እዚ ዲና፣ እዚ እምነታ ካልእ ክኣትዎ ኣይክእልን እዩ ኣይበሃልን እዩ። እቲ ዲን ኣላህ ስብሓነሁ ወተዓላ ንኹሉ እዩ ገይርዎ። ኣብ እስልምና ንኽኣቱ ጻዕዳ ይብል ንጸሊም ኣይብል፣ ኣይሁዳውያን ይኹኑ ክርስትያናውያን ይኹኑ ኣብ እስልምና ንኽኣትዉ እውን ክፉት እዩ ማለት እዩ። እንተ ደኣ ዘይኣተዉ ግን ኣብቲ ጥፍኣት ኣለዉ ማለት እዩ። ግን እንተ ደኣ ኣብ መገዲ እስልምና ኣትዮም እዞም ሰባት እዚኦም እውን ተወፊቖምን ሰሚርሎምን ማለት እዩ እቲ መገዲ ሓቂ ሒዞም። ስለዚ እቲ ሓቅን እቲ ዝበለጸ ኣገባብ ናይ ሃይማኖትን ኣብ ዲን ኣልእስላም ከም ዘሎ ተሓቢሩና ማለት እዩ። والله يهدي من يشاء፣ ንዝደለዮ ኣላህ ስብሓነሁ ወተዓላ إلى صراط مستقيم፣ ኣብቲ ቅኑዕ መገዲ፣ ኣብቲ ቅኑዕ ሃይማኖት፣ ኣብቲ ንየማን ንጸጋም ዘይብል ሃይማኖት፣ ኣብቲ ንመገዲ ጀና ትኽ ኣቢሉ ዘእቱ ሃይማኖት ንዝደለዮ ሰብ እዩ ዝመርሕ። እቲ ቅኑዕ መገድን እቲ ሲራጥ ሙስተቂምን ድማ እንታይ እዩ? እቲ ዲን ኣልእስላም መገዲ ሓቂ እዩ። ኩሉ ግዜ ድማ ኣላህ ስብሓነሁ ወተዓላ እዚ ካብ በለ፣ ኩሉ ግዜ ድማ ሓደ ሰብ ነዛ ነብሱ ፈሊጡ እቲ ህዳያ፣ እቲ መገዲ ሓቂ ሒዝዎ ዘሎ፣ እቲ መገዲ እስልምና መሪጽዎ ዘሎ፣ ኣላህ ስብሓነሁ ወተዓላ ከም ዝወፈቖ ክርስዕ የብሉን። ኩሉ ግዜ እውን ንኣላህ ስብሓነሁ ወተዓላ ኣንታ ረቢ መገዲ ሓቂ ሓብረኒ፣ ካብ መገዲ ጌጋ ኣድሕነኒ፣ ኣብ ጌጋ ንኸይወድቕ ሓልወኒ ኢሉ ዱዓ ክገብር ኣለዎ። لذلك ነቢና ሙሓመድ ሰለላሁ ዐለይሂ ወሰለም ሰላት ሌል ተሲኦም ክሰግዱ እንከለዉ መጀመርያ ሰላት ዱዓ እስትፍታሕ ክገብሩ እንከለዉ ሕጂ ፍልይ ዝበለ ዱዓ ገብሩ ነይሮም ማለት እዩ። فيقول النبي صلى الله عليه وسلم ኣብዚ ዱዓ እዚ እንታይ ይብሉ? اللهم رب جبرائيل وميكائيل وإسرافيل فاطر السماوات والأرض عالم الغيب والشهادة أنت تحكم بين عبادك فيما كانوا فيه يختلفون. اهدني لما اختلف فيه من الحق بإذنك إنك تهدي من تشاء إلى صراط مستقيم. ነቢና ሙሓመድ ንገዛእ ርእሶም እዚ ዓይነት እዚ ዱዓ ገብሩ ነይሮም ማለት እዩ። أنت تحكم بين عبادك اللهم رب جبريل፣ ኣንታ ረቢ እስኻ ኢኻ ጎይታ ጅብሪል፣ ጅብሪል ክበሃል ከሎ ብትግርኛ ገብርኤል ይብልዎ ማለት እዩ፣ وميكائيل وإسرافيل فاطر السماوات والأرض፣ ኣንታ ፈጣሪ ሰማይን ምድርን፣ عالم الغيب والشهادة፣ ስቱርን ርኡይን ጉሉህን እትፈልጥ፣ أنت تحكم بين عبادك فيما كانوا فيه يختلفون፣ እስኻ ኢኻ ኣብ መንጎ ባሮትካ እቲ ተፈላልዮምሉ ዘለዉ ኣይናይ ከም ምዃኑ እቲ ሓቂ እትፈርድ። اهدني لما اختلف فيه من الحق፣ ኣንታ ረቢ ነቲ ሰብ ዝጋገዮ ዘሎን ዝጠፍኣሉ ዘሎን እቲ ሓቂ ኣበይ ከም ምዃኑ ጌና ሰብ ዘይፈለጦ ዘሎ ንዓይ ናብኡ ምርሓኒ፣ ናብኡ ህደየኒ፣ ናብኡ ኣስምረለይ። اهدني لما اختلف فيه من الحق بإذنك፣ ብፍቓድካ ባዕልኻ ኣንታ ረቢ ኢሎም ነቢና ሙሓመድ صلى الله عليه وسلم እዚ ዓይነት ዱዓ ገብሩ ነይሮም። ፈነቢ صلى الله عليه وسلم ልኡኽ ጎይታ እንከለዉ፣ ኣላህ ስብሓነሁ ወተዓላ ዝለኣኾም እንከሎ፣ መገዲ ሓቂ እናብርሃሎም እንከሎ፣ ወሓይ ካብ ሰማይ እናወረዶም እንከሎ እዚ ዓይነት እዚ ዱዓ ገብሩ ነይሮም። መገዲ ሓቂ ሒዞም ንኸዱ ኩሉ ግዜ ኣላህ ስብሓነሁ ወተዓላ ኩሉ ግዜ እቲ ዝገብርዎ ተግባራት ኩሉ ግዜ እቲ ዝብልዎ ቃላት ኩሉ ግዜ መገዲ ሓቂ ዝሓዘ እቲ ሓቂ ክሕዙ ዱዓ ገብሩ ነይሮም ማለት እዩ። ፈንሕና ብዝያዳ እዚ ዱዓ እዚ ክነዘውትር ይግባእ። إنك تهدي من تشاء إلى صراط مستقيم፣ ንስኻ ኢኻ ኣንታ ጎይታ ብርግጽ ንዝደለኻዮ ሰብ ዝደለኻዮ ፍጡር ንመገዲ ሓቅን መገዲ ቅንዕናን እትሕብሮ። ከምኡ እውን ዱዓ ኣሎ ነቢና ሙሓመድ صلى الله عليه وسلم ዝብልዎ ዝነበሩ፣ اللهم أرنا الحق حقا وارزقنا اتباعه وأرنا الباطل باطلا وارزقنا اجتنابه። ማለት ኣንታ ረቢ ኣንታ ጎይታ እቲ ሓቂ ሓቂ ከም ምዃኑ ርእየና እሞኒ ክንክተሎ ድማ ሓግዘና፣ ተኸተልቱ ግበረና። እቲ እከይ ድማ እከይ ከም ምዃኑ ኣፍልጠና፣ እከይ ጌርና ከም ንሪኦ ከም ንፈልጦን ግበረና እሞኒ ካብኡ እውን ንኽንርሕቕ ሓግዘናን ደግፈናን ኢልካ ዱዓ ትገብር ማለት እዩ። ويقول ولا تجعله ملتبسا علينا فنضل واجعلنا للمتقين إماما። ከምዚ ኢልካ ዱዓ ክትገብር ይግባእ ማለት እዩ። ምኽንያቱ ከምቲ ዝበልናዮ ሓደ ሰብ ኣብ ኢማን ይነብር ኸውን፣ መገዲ ሓቂ ሒዙ ከይዱ ኸውን፣ ግን ኣብ ገለገለ ቦታታት ክጋገ ስለ ዝኽእል፣ ኣብ ገለገለ ቦታታት ክርስዕ ስለ ዝኽእል፣ ከምኡ እውን እታ ኻቲማ ከመይ ከም ምዃና ስለ ዘይፈልጥ ኩሉ ግዜ ከም ዝኣመሰለ ዱዓ ምስ ኣላህ ስብሓነሁ ወተዓላ ተኣሳሲሩ ኣንታ ረቢ መገዲ ሓቂ ትሕዘኒ፣ ካብ ሓቂ ተውፃኒ እናበልካ ዱዓ ክትገብር ከለኻ ኣላህ ስብሓነሁ ወተዓላ ብዝያዳ ይፈትወልካን ብዝያዳ ድማ የስምረልካን ማለት እዩ። እስኻ ድማ ሱና ነቢ ሙሓመድ ሰለላሁ ዐለይሂ ወሰለም ተኸቲልካ ኣለኻ ማለት እዩ። ናይ ሎም መዓልቲ ደርስና ኣብዚ ይፍጸም። እንሻኣላህ ከምቲ ልምድና እውን እንተ ደኣ ገለ ሕቶ ኣሎ ኮይኑ ወይ እውን እቲ ዝሓዝናዮ ፋይዳታት ንጠቅስ ማለት እዩ። ናም ሸኽ ዑመር ሎም መዓልቲ ተበራቢሮም ኣለዉ። ናም ኣማን ادخلوا في السلم كافة، في السلم كافة. መገዲ ሸይጣን። ናም እዚኣ እታ ቀዳመይቲ ፃውዒት ተዋሃብናያ ንዓኣ ፋይዳ ሒዘ ኣለኹ። ኣላህ ስብሓነሁ ወተዓላ ንኩላህና ሙእምኒን ፀዊዑ ተጠንቀቑ ኢሉ ከጠንቅቐና እንከሎ ናብቲ መገዲ እስልምና ኩልኹም እተዉ ንዑ ኢሉ ይዕድመና ኣሎ ማለት እዩ። እዚ ፃውዒት እዚ ድማ መገዲ እስልምና ሒዝና ቀጥ ኣቢልና ንየማን ንፀጋም ከይበልና ካብ መንገዲ ሸይጣን ክንርሕቕ ከም ዘለና፣ ኣሰር ሸይጣን ክንክተል ከም ዘይብልና እዛ ነጥቢ እዚኣ ሒዘ ኣለኹ ይብል ማለት እዩ። ናም ባረከላሁ ፊክ። ኣይ ኣኽዋና። ናም ባረከላሁ ፊክ። ጥራይ ካብቲ ትእዛዝ ምውፃእ ኣይኮነን ማለት ማዕስያ ጥራይ ምግባር ማለት ኣይኮነን። ግን ኣብ ርእሲኡ እውን እቲ ነቢና ሙሓመድ ሰለላሁ ዐለይሂ ወሰለም ዝገደፉልና ንሱ ዝሓንፀፁልና ቀጥ ኣቢልና ክንሕዝ ከለና ባዕልና እውን ሓድሽ ነገር ሕደሳ ክነእቱ ከም ዘይብልና፣ ቢድዓ ዝበሃል ኣብ ዲን ክነእቱ ከም ዘይብልና እውን ተጠንቅቐና ማለት እዩ። ምኽንያቱ እዚ ካብቲ ኹጡዋት ሸይጣን ወይ ከዓ ካብቲ ኣሰር ሸይጣን ምኽታል ስለ ዝኾነ። ናም። إن شاء الله نجمع بين الاثنين، ما في مشكلة. نعم. نعم. في قوله تعالى وإلى الله ترجع الأمور. نعم، الله سبحانه وتعالى كما قال وإلى الله ترجع الأمور. لذلك الله سبحانه وتعالى ኩሉ እቲ ንገብሮ ዘለና ክፅብፅቦ እዩ። لا يضيع عنه شيء ولا يفوته شيء. فالله سبحانه وتعالى ዝሕብኦ ነገር የለን። ፅባሕ ንግሆ እውን ኩሉ ተኣኪቡ ክፀንሓና ስለ ዝኾነ يوم القيامة سنجد ما عملنا وسنجده مكتوبا عند الله سبحانه وتعالى وسنحاسب به. نعم، تفضل آخر المجلس. نعم، أعطي منفقا خلفا تلفا. نعم، من الفوائد التي درسناها هذا اليوم أن الله سبحانه وتعالى يرسل في كل صبيحة يوم ملكين، فيقول أحدهما أعطي منفقا خلفا، ويقول الآخر اللهم أعطي ممسكا تلفا. እዚኣ ዱዓ ስለ ዝገብሩ እቲ ኢንፋቅ እቲ ሰቢልላህ ኢልካ ዝወፅእ ገንዘብ ብዝያዳ ትርፊ ኣለዎ ማለት እዩ። እቲ ዝሃበ ትርፊ ክረክብ እዩ፣ እቲ ዘይሃበ ግን ኣላህ ስብሓን ወተዓላ ድኽነትን ጥፍኣትን ወይ ከዓ ብርሰትን ክህቦ ማለት እዩ። ነዓም። نعم. من الفوائد أيضا أن الله سبحانه وتعالى عندما خلق آدم واستمر الأمر كانت الأمة أمة واحدة، أمة على التوحيد، كلها ኣብ ተውሒድ እያ ነይራ ማለት እዩ። وبعد 10 قرون، ድሕሪ 10 ክፍለ ዘመናት، اختلف الناس، أي أصبح منهم من يؤمن بالله ومن لا يؤمن ومن يشرك بالله سبحانه وتعالى ويدخل في الدين ما ليس منه، وكل يدعي أنه على حق. فظهرت عبادة الأصنام وظهر الشرك بالله سبحانه وتعالى، فبعث الله سبحانه وتعالى النبيين، وأولهم وأول مبعوث وأول مرسل هو نبي الله نوح عليه السلام. خلاص؟ طيب. لا، أنا أعطيناك فرصة، آخر شيء، فرصة إن شاء الله. كم آتينا؟ نعم. إنما نكتب عبرة. نعم. بارك الله فيك. سل بني إسرائيل كم آتيناهم من آية بينة ومن يبدل نعمة الله. እዛ ኣያ እዚኣ ፋይዳ ንረኽባ أن الله سبحانه وتعالى يذكرنا ببني إسرائيل للعبرة وليس للتسلية. ማለት ኣላህ ስብሓን ወተዓላ በኒ እስራኤል ክጠቕሰልና እንከሎ እዚ ጉዳይ እዚ መለበሚ ፅባሕ ንግሆ ኣብቲ ዝሶም ዝወደቆ ጌጋ ንኸይንወድቕ ማለት እዩ። ደኣ እምበር መዘናግዒ ኣይኮነን። ከምዚ ልበ ወለድ ተንብቦ ከምኡ ክተንብቦ ኣይኮነን። እንታይ ደኣ ከም ዒብራ ወይ ከዓ መለበሚ ክኾነካ ማለት እዩ። ካልኣይ ድማ ومن يبدل نعمة الله ምስ ኣላህ ስብሓን ወተዓላ أن أعظم النعم هي نعمة الإيمان. فالإنسان لا يبدل هذه النعمة، እዛ ኒዕማ እዚኣ፣ እዛ ሽሻይ እዚኣ፣ أو እዛ ጸጋ እዚኣ لا يبدلها بالكفر، ብክሕደት ክልውጣ ከም ዘይብሉ። وأعظم النعم فهي نعمة الإسلام ونعمة الإيمان بالله سبحانه وتعالى. أقول قولي هذا وأسأل الله سبحانه وتعالى أن ينفعنا بما سمعنا. وصلى الله على نبينا محمد وعلى آله وصحبه وسلم أجمعين.